የቐንየልና፣ የቐንየልና፣ የቐንየልና። Thank you. ዕድመን ጥዕናን ይሃብኪ ማሚተይ። ሰላም ኣብ ውሽጥን ወፃእን ትርከቡ ፍቱዋትን ክቡራትን ተኸታተልትና፣ ከመይ ቀኒኹም? ኣኣብ ዘለኹምዎ ሰላም ክትህልዉ እንዳተመነና፣ ኣባላት ህድሞና ነባሪት ንዓኹም ንምዝንጋዕ ከምኡውን ዝተፈላለየ ድሌታትኩም ንምምላእ ንኹሉ እንዳለዎ መደባት ከዓ ትፈትውዎ፣ ትዘናግዕሉ ከምኡውን ትምህርቲ ትቀስሙሉ ክትህሉ ተስፋ ንገብር። ኣብ ዝሓለፈ ግዜ ኣብነታውያን ስድራ ብምባል ሓንቲ ክብርቲ ወላዲት ምስ ክቡር ውሉዳ ሒዝናልኩም መፂና ነርና። ክቡራት ኣጋይሽና፣ ማማ ለተ ገርግሽ ምስ ክቡር ውላዳ ስምዖን ኣብርሃም ኢና ሒዝናልኩም መፂና ነርና። ኣብቲ ዝነበረ ዕላል ክብርቲ ወላዲትና ማማ ለተ ገርግሽ ንኻልኦት ጸገም ዝመስል ሽግር ንሳ ግን ብጸጋ ተቐቢላ ምሩጻት ሓይሊ ዝህቡ ዓንዲ ሕቖ ኮይኖም ዘሳልዩ ቃላት ተጠቂማ ሓደ ብሉጽ ዝኾነ ውላድ ኣፍርያትልና። ከምኡ እውን ክቡር ሓውና ስምዖን ኣብርሃም ባህርያዊ ስንክልና ኢደይ ኣይህብን ብምባል ነቲ ዘጋጠሞ ሽግራት ኣብ ዝተፈላለየ ስራሓት ብምውፋር ድራር ዕለቱ ሒዙ ዝኣቱ ሓደ ዓቢ መንእሰይ ኮይኑልና ኣሎ። እዝን ካልእን ዘጠቓልል ክፋል ኣብ ዝሓለፈ መደብና ተዘርጊሑ ነይሩ። እዚ መደብ እዚ ምስ ተዘርግሐ ንልቢ ኩሉ ተዓዛቢና ዝትንክፍ ከምኡ እውን ሞራል ዝህብን ዘስንቕን መደብ እዩ ነይሩ። ንሕና እውን ኣባላት ህድሞና ነባሪት ብሓደ ቃል ኢና ተፈላለና ነርና። እዚ መደብ እዚ ምስ ትፈትውዎ ብናትኩም ድሌት ካልኣይ ክፋል ክንገብረልኩም ምዃንና ቃል ኣቲና ነርና። ከም ቃልና መሰረት ከዓ ኣብ ስድራ ቤት ናይ እንዳ ማማ ለተ ገርግሽ ከምኡ እውን ምስ ክቡር ውሉዳ ስምዖን ተዓዲምና መፂና ኣለና። ካልኣይ ክፋል ክንገብረልኩም ማለት እዩ። ኣዝዩ ደስ ዝብል መዓልቲ እዩ ሎማዓንቲ። ብልቢ ኢና ነመስግነኩም መጀመርታ ንክቡራት ስድራ ቤትና ከምዚ ጌርኩም ሽሻይኩም ቀሪብኩም ስለ ዝተቐበልኩምና መጀመርታ የቐንየልና። ከመይ ቀኒኹም? እንኳዕ ካልኣይ ግዜ ገጽ ንገጽ ኣራኸበና። እንኳዕ ደሓን ጸናሕኩም። ከመይ ቀኒኹም? ሓፍተይ እግዚኣብሔር ይመስገን። ከመይ ቀኒኹም? እንኳዕ ደሓን መጻኹም። ኣምላኽ ይመስገን። ንስኽን ኩሎም ኣባላትክን ቴንክ ዩ ኣብ ቤተይ ስለ ዝመጻኹም ብጣዕሚ የመስግን። የቐንየለይ። እንኳዕ ካልኣይ ግዜ ገጽ ንገጽ ኣራኸበና። ቴንክ ዩ። ቀጺለ ምናልባት ምስጋና ክህልወኒ እዩ። እዚ ፕሮግራምና ምስ ተዘርግሐ ብዙሕ ሰብ ላይክ፣ ሼር፣ ኮመንት ገይርዎ እዩ። ብጣዕሚ የመስግን። እቲ ክንምህረሉ ዝወፀና ዕላማ ዝሃረምኮ ኮይኑ ተሰሚዕኒ። ኤንደን ከምቲ ኣብቲ ጎረቤትናስ ኣቦ ኣደ ሓፍቲ ሓዊ ኣለኒ ኢለኪ ነይረ። ሕጂ ንሱ ሰፊሕስ ኣብ መላእ ኤርትራ ኮይኑ ኣሎ። ስለዚ ንእግዚኣብሔር የመስግኖ። ስለዚ ነገር እዚ ብእውነት ኣብ መላእ ዓለም ዘሎ ኤርትራዊ እቲ መንእሰይ ሓወይ ኮይኑ ኣሎ። ሕጂ ኣብ ሰዓት እዚ እቲ ሽማግለ ኣቦይ ኮይኑ ኣሎ። እታ መንእሰይ ጎርዞ ሓፍተይ ኮይና ኣላ። ኤንደን እታ ዓባይ ሰበይቲ ከዓ ኣደይ ኮይና ኣላ። ንዓይ ሞራል ዝሃበ ንዓይ ዘየበረታትዐ የለን። ኩሉ ዋላ ብቴሌፎን ዋላ ብኣካል ዋላ እውን ኣብ ኮመንት ከይተረፈ ዝፅሕፎ ዝነበረ ኩሉ ተኸታቲለዮ ርእየ። ኣዝዩ ኣዝዩ ዘበረታትዕ ሞራል ዝህብ፣ እንደገና ከዓ ነቶም ካልኦት ከማይ ዘለዉ ስንኩላን ከዓ ነቶም ወለዲ ደቆም ንኸውፅኡ ደቆም ኣብ ገዛ ንኸይሓብኡ ትምህርቲ ኮይኑ እዩ። ንዓይ ከዓ ሞራልን ስንቅን ካብ ዝዓቢ ነገር የለን እሞ የመስግን ንህዝቢ ኤርትራ ብሓፈሻ። ዓብዩ ንእሱ ሰብኣዩ ሰበይቲ ኩሉ ኣብ ጎነይ ጠጠው ኢሉ እዩ። ናይ ብሓቂ ክንድቲ ንእሽተይ ዘይትረብሕ ስራሕ ሰሪሐ ክነሰይሲ ብዙሕ መስዋእቲ ከፊሉ እዩ ንዓይ እሞ እግዚኣብሔር ኣምላኽ ሃገርናን ምድርናን ይባርኽ። ንኹሉ እግዚኣብሔር ኣምላኽ ጸጋን ሰላምን የብዝሓልና ክብል ይደሊ። መጀመርያ ንኹልኹም ደገፍተይ፣ ንኹልኹም ሞራል ዝሃብኩምኒ፣ ንኹልኹም ኣብ ዝተፈላለየ ቦታታት ኣብ ውሽጢ ሃገርን ወፃእን ሞራል ዝሃብኩምኒ ዝደገፍኩም ንኹልኹም የመስግን። በቃ እግዚኣብሔር ኣምላኽ ምድርናን ሃገርናን ይባርኽ። የቐንየለይ። ምስጋናይ ወሰን የብሉን። በቃ ነዛ ንእሽተይ ስራሕ ከተበራትዑ ሞራል ምሃብኩም፣ ምድጋፍኩም፣ ምድዋልኩም፣ ኮመንት ምፅሓፍኩም፣ ሸር ምባልኩም ካብ ልቢ ካብ ልቢ የመስግን። የቐንየለይ ብጣዕሚ። ሕራይ ጽቡቕ ስምዖን ሓወይ፣ ንሕና እውን ብልቢ ኢና ነመስግነካ። ንስኻ ኣርኣያ ኮንካ፣ ንስኻ ኣብነት ኮንካ፣ ዝነበረካ ባህርያዊ ጸገማት ሰጊርካ፣ ኣብ ሓደ ጥጡሕ ባይታ ስለ ዝበጻሕካ፣ ብኸምኡ ኢና ኣብነታዊ መንእሰይ ብምባል ጸዊዕናካ ምስ ክብርቲ ወላዲትካ ማለት እዩ። ምኽንያቱ፣ እቲ ዝነበረ መደብ ንኹሉ ትምህርቲ ንክኸውን ብምባል እዩ እቲ ቀንዲ ዕላማና ነይሩ። ኩሉ ሰብ ከኣ በቃ እቲ ኣዝዩ ደስ ዝብለካ ነገር፣ ካብ ቃላትካ፣ ሓግዙኒ፣ ሸጊርኒ ኣይበልካን። እስኻ ታሪኽ ናይ ህይወትካ ኢኻ ተዕልል ነይርካ። ንስኹም ክልቴኹም ዝኸድኩሞ መንገዲ ኢኹም ተዕልሉ ነይርኩም። ኩሉ ተዓዛባይ ግን ምስ ረኣዮ ግን፣ ሓውና ክሕገዝ ኣለዎ፣ ወላዲትና ከኣኒ ክትከብር ኣለዋ፣ ኣብ ጎንኹም ኣለና ብምባል እዮም ኩላቶም እጃሞም ኣበርኪቶም። ኩላትኩም ነዚ መደብ እዚ ዝተኸታተልኩም እሞ ሞራልን ምትብባዕን ዝሃብኩም ከኣ ብልቢ ኢና ነመስግነኩም። እንቋዕ ናትኩም ኮና ኢና ንብል። ከምቲ ዝበልኩኹም ኣቐድም ኣቢለ ናብቲ ካልኣይ ክፋል ምቁር ዕላላት ምስ ስምኦን ሓውና ክህልወና እዩ ማለት እዩ። ንኽትከታተሉና ብኽብሪ ንዕድመኩም። ስምኦን ሓወይ፣ መጀመርታ እንታይ ክሓተካ ይደሊ፣ ንድሕሪት ምልስ ከብለካ እየ። መጀመርታ ምስ ኣካየድቲ ስራሕ ህድሞና ነባሪት ምስ ተራኸብካ ዝነበረ ርክብ ከመይ ትዝክሮ? እቲ ኣጋጣሚ ከመይ ትዝክሮ? መጀመርያ እኳ ንኣካየድቲ ስራሕ ህድሞና ነባሪት ክረኽቦም እንከለኹ ሓደ ዮሃና ዝበሃል ዓርክ ሓወይ ነይሩ። ሓወይ በዚ ኣጋጣሚ እዚ ከመስግኖ ይደሊ። ዮሃና ሓወይ፣ እሞ እስኻስ ከምዚ ከምዛ ዕድል ክኸፍተልካ ዝኽእል ኣሎ እሞ ከራኽበካ እዩ። ደን ሽዑ ምስ ተራኸብና በቃ ኣነስ ከምዚ ሓሳብ ኣለኒ ኢሉኒ እቲ ኣካየዲ ስራሕ። ሽዑ ኣነ እሞ ከምዚ ክትገብር፣ ኢንተርቪው ክንገብረልካ፣ ከምዚ ሓሳብካ ከተካፍል ኢሉ መጀመርያ መፂኡ። ኣነ እሞ እንታይ ኣለኒ፣ እንታይ ሒዘ እሞ ክቐርብ ኢለ መጀመርያ ብዙሕ ኮለል ኢልና፣ ብዙሕ ገልጠምጠም ኣቢለዮ። በዚ ኣጋጣሚ ሶሪ ክብሎ ይደሊ። እስኻሲ ሞራል ክትህብ ትኽእል ኢኻ፣ ትሰርሕ ኣለኻ፣ ኮፍ ኣይበልካን፣ ስንክልናኻ በዲህካስ ደገ ወፂኻስ ትሰርሕ ኣለኻ፣ ኮፍ ኣይበልካን፣ ሞራል ክትከውን ትኽእል ኢኻ ዝብል ሓሳብ ኣምፂኡ። መቸም ድሕሪ ክንደይ ኣሚነ፣ ኣነ ኣመንኩሉን እቲ ጉዳይ፣ ምኽንያቱ ከምዚ ዝብለኪ እዩ፣ ናይ ሜድያ ፍልጠት የብለኝ፣ ዝኾነ ከምኡ ብቕዓት ኣለኒ ኢለ ሓስብ ኣይነበርኩን። ኣብ መንጎ እንታይ ኮይኑ፣ ምስ ኣመንጉ፣ ኣብ መንጎ ሽዑ ክንሰርሕ እናተበጋገስና ከለና ኣጋጣሚ ናይ ባባ ሓዘን መፂኡ። ኣጋጣሚ ኣቦይ ብህይወት የለን፣ ብሕማም ምኽንያት ተሰዊኡ እዩ። እሱ ሓዘን ኣርኪቡ ኣብ መንጎ። ሶ፣ እሱ ሓዘን ምስ ኣርከበ፣ እቲ ኣካያዲ ስራሕ ኣብ ጎነይ ኮይኑ ደጊፍኒ፣ ብዙሕ ከም ሓወይ፣ ብዙሕ ተሓጋጊዝና። ሕጂ ኸኣ ፍቓድ ኣምላኽ ኮይኑ፣ እንሆ ተራኺብና ኣለና፣ ሄላ ሓፍተይ ማለት እዩ። ነዚ ፕሮግራም እዚ ንኽንሰርሕስ ብዙሕ፣ ብዙሕ ዝርርብ፣ ብዙሕ ሓፍ ኮፍ ሓሊፉ እዩ ኣብ ደረጃ እዚ በጺሕና ዘለና። ናይ ብሓቂ ንኣካያዲ ስራሕ ህድሞና ነባሪት ኣዝየ ከመስግኖ ይደሊ። ኣብ ከም ሓወይ ኮይኑ እዩ ናብቲ ናተይ ለቨል ወሪዱ፣ ከም ሓወይ ኮይኑ ኣብ ቤተይ መፂኡ ነዚ ኢንተርቪው እዚ ንክንገብር ማለት እዩ። ስለዚ በዛ ኣጋጣሚ እዚ ንኩሎም ኣባላት ህድሞና ነባሪት ከመስግን ይፈቱ። ኣነ ይዝክሮ እየ፣ እዚ ቅድሚ ምምጻእካ ቅድሚ 8 ወርሒ እዩ ኣቐዲምና ተነጊርና ነይርና። ከምዚ ኢሉ ሓደ ኣብነታዊ መንእሰይ ኣሎ እሞኒ፣ መደብ ከነዳልወሉ ኢና ተባሂልናስ፣ ከባቢ 8 ወርሒ ገይሩ ኣሎ ካብ ንዘራረብ ጥራሕ እቶም ኣባላት ንዓኻ ምስ ረኸቡኻ ኣካየድቲ ስራሕ ማለት እዩ ተናዊሑ እቲ ግዜ። ንሕና እቲ ምኽንያት ኣይፈለጥናን ነይርና። ከምዚ ሕጂ ክትብለና ዝጸናሕካ ግን ክቡር ወላዲኻ ኣቦይ ኣብርሃም ብህይወት ስለ ዝተፈለዩ እዩ ማለት እዩ። ስለዚ ንክቡር ወላዲና እግዚኣብሔር ኣምላኽ ኣብ የማናይ ኢዱ ይቀበለልና። እቲ እስኻ መእበይኻ ዝነበረ ነገራት ከኣ ይርድኣካ እዩ። ምኽንያቱ፣ ሓሳብ ዘለዎ ሰብ ንዕኡ ኣይክረኣዮን ይኽእል። ኣብነታዊ ንብለካ ኔርና ንሕና፣ እንታይ ሰሪሐ እየ ክትብል ትኽእል ኔርካ ትኸውን ኢኻ። እዚ መደብ እዚ ምስ ተዘርግሐ ግን ህያው ኣብነት እዩ። ምኽንያቱ ንስኻ ንብዙሓት ሰባት ኣብነት ኢኻ ኮንካዮም፣ ሞራል ኢኻ ኮንካዮም። ኣተሓሳስባኻ፣ ልቦናኻ፣ ዘለካ ጠመተ ናይ ህይወት ብጣዕሚ እዩ ዝገርም። ስለዚ እዚ እዩ ኸኣ እቲ ሰብ ከኣ ኣዝዩ ፈትይዎን ንኽተባብዓካ እውን ኩሉ ተበጊሱ ማለት እዩ። ስለዚ ንኽቡር ወላዲና እግዚኣብሔር ኣምላኽ ኣብ የማናይ ኢዱ ይቀበሎ። ከምኡ እውን ክብርቲ ወላዲትና ኣብቲ ግዜ እቲ ጸቕጢ ነይሩ፣ ኣብቲ ዝሓለፈ ኣብ ዝገበርናዮ ዕላል፣ ኣብ ዝነበረና ርክብ ማለት እዩ። ብዙሕ ኣይትዛረብን ነይራ። ናቱ ጸቕጢ ኣሎ ኣብቲ ሕብረተሰብ፣ ማዕረ ክንደይ ከቢድ ምዃኑ እውን ንርድኣካ እዩ። ንባዕሉ እውን ናትካ በዓል ቤትካ ተፈሊካ እውን ቀሊል ነገር ኣይኮነን። ንዓኻ ከተተባብዓካ ስለ ዘለዋ፣ ኩሉ ግዜ ኸኣ ኣብ ጎንኻ ኮይና ተሳልየካ ስለ ዝነበረት እያ ነቲ መደብ እቲ ሕራይ ኢላ መጽያ እምበር፣ ከቢድ ምዃኑ ይርዳእካ እዩ። ስለዚ ስለቲ ዝሃብኩምና ኣብ ቀዳማይ ክፋል፣ ሕጂ እውን ኣብ ካልኣይ ክፋል ብልቢ ኢና ነመስግነኩም። ብፍላይ ከኣ ንኽብርቲ ወላዲትና ማማ ለተገርግሽ፣ ብሓቂ ብልቢ ኢና ነመስግነኪ። ሎማዓንቲ ብዙሕ ኣይከነዛርበክን ኢና። ዕላልና ምስ ስምኦን ሓወይ ጥራሕ እዩ ክኸውን። ግን ስለቲ ዝገበርክልና ኩሉ ኣቀራርባ ብልቢ ኢና ነመስግነኪ። የቐንየልና። የቐንየለይ ሄሉ ጓለይ፣ እቲ ከምዚ ኢልኪ ኣብ ሓዘን ከም ዘለኹ ምርዳእኪ ከማንሲ ብጣዕሚ የመስግነኪ። ብቐዳማይ ከማን ኣብ ጎኑ ክኸውን ስለ ዘለኒ፣ ተስፋ ክህቦ ከምዚ ኢሎምኒ ምስ በለንስ በቃ ጽቡቕ እዩ ኢለ እየ ምስኡ መጽየ እሞ፣ ሕጂ ግን ከምኡ ምርዳእኪ ከማን ጽቡቕ። ንኹሎም ብሞራል ይኹን ንዋት ሓገዝ ዝገበሩለይ ብልቢ የመስግኖም። ንኤርትራውያን ኣብ ደገን ኣብ ውሽጥን ዘለዉ ንብምሉኦም ንኣሽቱ ደቀይ ዝዓበዩ ኣሕዋተይ ብልቢ እየ ዘመስግኖም። የቐንየለይ። ኣኻ ሄሉ የቐንየለይ። የቐንየለይ። ኣነ እምበር የቐንየለይ። ሎሚ እውን ከምኡ ኢለ ሎማዓንቲ ምሳኹም ከምዚ ኢለ ንኽውዕል ፍቓደኛታት ስለ ዝኾንኩም ብልቢ እየ ዘመስግነኩም። ናብ ዕላልና ክንምለስ ኢና ስምኦን ሓወይ። ኣቐድም ኣቢልካ ብዛዕባ ክቡር ወላዲኻ ተንኪፍካልና ጸኒሕካ ኢኻ። ባባ ኣብርሃም ከመይ ዓይነት ወላዲ እዩ ነይሩ? ብቓላትካ ክትገልጾ። ባባይ ብቓላት ዝግለጽ ወላዲ ኣይኮነን፣ ግን በቃ ቃል እግዚኣብሔር ኣምላኽ ብጣዕሚ እዩ ዝፈቱ ነይሩ። ብፍላይ ዳዊት ምድጋም ኣዝዩ እዩ ዝፈቱ ነይሩ። ኣዝዩ ከዓ ይደፋፋእኒ ነይሩ። እቲ ቃል እግዚኣብሔር ዝመሃረኒ እውን ንሱ እዩ። ንሱ ብህፃነይ ከለኹ ምስ መጽሓፍ ቅዱስ ዘላለየኒ፣ ቃል እግዚኣብሔር ኣምላኽ ክፈልጥ ዝሓገዘኒ ንሱ እዩ ብዘይ ቀልዓለም። ሶ ንማዘር ምሽ ብቀዳማይ ቻርጀር ኢልናያ ነርና። ፋዘርካ በቃ ነቲ ቻርጅስ ከም ዝሰርሕ ገብር ነይሩ፣ ላይት ገብሮ ነይሩ። ሕጂ ከምዚ ሞባይልካ ቻርጅ ምስ ገበርካ ትሰርሕ ትበርህ ከምኡ ነይሩ። ሶ በቃ ብጣዕሚ ብቓላት ዝግለጽ ኣቦ፣ ኩሎም ኣቦታት ከምኡ እንድዮም፣ ግን ናተይ ኣቦ ብቓል እግዚኣብሔር ኮስኪሱ ዘዕበየኒ፣ ቤተክርስትያን ክኸይድ ከም ዘለኒ፣ መንገዲ እግዚኣብሔር ከመይ ምዃኑ ዘርኣየኒ ሓላል ኣቦ እዩ ነይሩ። ናይ ብሓቂ በዚ ኣጋጣሚ ከዓ ነብሱ ኣብ ገነት የንብሮ። ናይ ብሓቂ ዝገርመክስ ኣምባሳደር እንዳበለ እዩ። ልክዕ ከምታ ማማ ብሉጽ ኢኻ ትብለኒ ነበረስ፣ ንስኻ ኣምባሳደር ወደይ ይብለኒ። ኣነ ኣምባሳደር ኣይኮነን ሽመይ። ኖ፣ ሽም ኣይኮነን እኮ እዚ፣ ማዕረግ ይሂበካ ብለኒ። ሶ ናይ ክልቲኦም ውህደት፣ ምናልባት በቀዳማይ ኣይለዓልናዮ ንኸውን፣ እሱ ኣምባሳደር ይብል ነይሩ፣ እሳ ከዓ ብሉጽ ኢኻ ትብል ነይራ። ሶ ናይ ክልቲኦም ጥምረት ቀይሕ ሕጂ እቲ ብቀዳማይ ኣብ ሓዳር ክልቲኦም ክጥመሩ ኣለዎም ዝበልኩኺ እዚ እዩ ዝመጽእ ማለት እዩ። ክልቲኦም ሲ ኣብ ሓደ ተጠሚሮም ሰብ ይሃንጹ ነይሮም። ስለዚ ሰብ ሰሪሑ ማለት እዩ ናይ ብሓቂ። ከምዚ ከምዚ ኢለ ክገልጾ ኣይክእልን እየ ነቦይ ብሓቂ። ቃላት እውን ኣይረኽበሉን ንክልቲኦም ንምግላጽ። እንድዒ ብሕጂ ቃላት ተዝመሃር ምደለኹ። ዝግለጽ ኣይኮነን ብቐሊሉ ናይ ብሓቂ። ሓቅኻ። ሰብ ሰሪሖም ጥራሕ ዘይኮነስ ኣዝዩ ብሉጽ ሰብ እምበር ከኣ ሰሪሖም። ንዑ ኮይኑስ ኣብ ከባቢኡን ኣብ ዙርዩን ዘለዉ ሰባት ኣብነት ዝኸውን ሰብን ሓውን እዮም ፈጢሮምልና። ብሓቂ ክልቲኦም ወለድኻ ክምስገኑ ዝግብኦም እዩ። ውሉድ ኩሉ ግዜ መስትያት ናይ ወላዲ እዩ። ክብርቲ ወላዲትካ ብዝሃበትካ ሓይሊ ቃል ጌርካ፣ ከምኡ እውን ክቡር ወላዲኻ ብዝገበረልካ ዝነበረ ደገፍ፣ ሓደ ብሉጽ ሰብ ፈጢሮም። ስለዚ ወለድና ማዕረ ክንደይ ኣብ ህይወትና ኣማእዘንትና ክኾኑ ከም ዘለዎም ህያው ዝኸውን ኣብነት እዩ። ኣብዚ ገዛ እዚ መመሊሱ ዝገርም ዛንታ ዝጸንሓካ ማለት እዩ። ስለዚ መሊስና እውን ንሕና ነዚ ቤት እዚ ብልቢ ኢና ነመስግኖ ስምኦን ሓወይ። ኣነ እውን የመስግን። ሕራይ። ፍትዋትን ክቡራትን ተኸታተልትና፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ንስኻስ ብሉጽ ኢኻ ትብለኒ። ሶ ካብዚ ዝዓቢ ናይ ህይወት ፋውንዴሽን፣ ካብዚ ዝዓቢ ናይ ህይወት መሰረት የለን ወዲ ሰብ። ስለ ዝኾነ እየ ከዓ እዚ ምስ ክብርቲ ወላዲት ኣብዚ ዝዓደምክኒ ዝበልኩ ብኸምኡ እየ። ሕጂ እንታይ እዩ፣ ናተይ ታሪክ ህይወት ምዝርዛር የድልን። ግን እታ ክንገብራ ዘለና እንታይ፣ ንውላድካ እንታይ ዓይነት ቃል ኢኻ ትህቦ? ወይ እንታይ ኣስኒቕካ ኢኻ ትሰዶ? ትምህርቲ ክኸይድ ከሎ፣ ንገዛውቲ ክወፅእ ከሎ፣ ከምዚ ሓሳባት ከምፅእ ከሎ፣ ኣነ ሕጂ ዲስኣብል ኮይነስ ከምዚ፣ ስለምንታይ ኣነ ኩዕሾ ዘይፃወት? ስለምንታይ እሶም ጥራይ ይዘሉ ኣለዉ? ስለምንታይ ኣነ ሓመድ ዝፅየቕ? ሄለነይ፣ መተርከስ ጎለሎ ማይ ገለ ግበሪ። ማይ፣ ሕራይ። ሕራይ። እዛ ቡን እኳ ባዕለይ ክሕዘልኪ ነይሩኒ ማማ ለተገርግሽ። ኣይ፣ ጋሻ ጓል ኣላ ድያ? ታንክ ዩ ሄሉ ሓፍተይ። ፍሩታኻ እናበላዕኺ። ቡን ክሳብ ትወርድ እንድየ ዝጽበ ዘለኹ። ኣወል። ከማይ ኣብዛ ባህሊ እንድሕር ደኣ ቡን ከይወረደት ጠልቀፍቀፍ ኣይትብልን ኢኻ ካብቲ ተቐሪቡ ዘሎ። ዘንጊዐ፣ ዘንጊዐ፣ ተደንቢሰ። ቀሪባ እያ ግን እዛ ቡና ትመስል ዘላ። እዋ፣ ቀሪባ እያ። እታ ቡን ምስ ወረደት ደሓር ሽዑ ኩሉ እዚ ኣገባባት ክንቅጽሎ ኢና። ብልቢ ኢና ከዓ ነመስግነኩም። ኩሉ እዚ ዝተፈላለየ ትሕዝቶታት ቀሪብልኩም እናጸኒሕኩም ላዕልን ታሕትን ከነብለኩም ኢና ውዒልና ማለት እዩ። ኖ፣ ጸገም የብሉን። ግባኣኩም እዩ። ካሊእ እዩ ዝግባእ ናይ ብሓቂ። እቲ ተገዲስኩም ምምጻእኩም፣ እቲ ንዓይ ምኽባርኩም እዩ እቲ ዝዓበየ ነገር። እዚ ዋላ ሓንቲ ነገር ኣይኮነን፣ ካልእ እዩ ዝግባእ። ሽግር የብሉን። እንኳዕ ደሓን መጻኹም ጥራይ። የቐንየልና፣ ክብረት ሃበልና። መመሊስካ ንኸተዕልል ምሳኻ ዝድርኽ ኣዝዩ ጥዑም ጠባይ ዘለካ ስምኦን ሓወይ ብሓቂ፣ ንሕና ንምስክሮ ሓቂ እዩ፣ ብሉጽ ዝኾነ ጠባያት እዩ ዘለካ። ንስኻ ኸ፣ ካብ ባህርያትካ እዚ እዩ እቲ ዝበለጸ ባህሪ ትብሎ እንታይ ኣለካ? ኣብ ባህርያት ሕጂ እንታይ ኣሎ መሲልኪ ሄለን ሓፍተይ፣ ሰብ ክፈርደካ ይበልጽ እብል ኣነ። ምኽንያቱ ንወዲ ሰብ ሰብ እዩ መስትያቱ። ንኣብነት ሕጂ ዝኾነ ዓይሲ እዋይ ሰማ ሓወይ እዚኣ እኮ ጌጋ እያ። እዚኣ ኸኣ ጽብቕቲ ቀጽላ ተይትኒ ዝበለጸ። ብናተይ ተኾይኑ ግን ሞስትሊ ከምዚ ዋላ ጌጋ ከለኹም ጽቡቕ ጌርና ክንቅበሎ ንኽእል ኢና ኢላ ይሓስብ ኣነ። ስለዚ ሕጂ እንታይ ኣብቲ ሰብ ክትምርኮስ እዩ ዝበለጸ። ሕጂ ካብ ኣነ ክነግረኪ ንዓኺ ንስኺ ንዓይ እንተትነግርኒ ጽቡቕ ምኾነ። ሕጂ እንታይ ማለት እየ? ከምዚ ዋላ ንዓኻ ጽቡቕ ዝመስለካ ነገር ነቲ ሕብረተሰብ ጌጋ ክኸውን ይኽእል እዩ። ንኣብነት ሕጂ ምሽ ከምዚ ቅልጥፍ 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 ኢልካ ትበልዕ ኣብ ሕብረተሰብና ጌጋ እዩ። ህድእ ኢልካ በስመ ኣብ ኢልካ ክትበልዕ፣ ከምዚ ባሪኽካ ክትበልዕ እዩ ዝደሊ። እሱ ሕጂ ባህሪ እዩ። ንዓኻ ኖርማል እዩ። ነቲ ቤተሰብ ግን ትኽክል ኣይኮነን። ነውሪ ክኸውን ይኽእል እዩ። ነውሪ ክኸውን ይኽእል እዩ። ስለዚ ሕጂ ከምኡ ዓይነት ነገራት ኣለዉ። ስለዚ ሕጂ ካብ ኣነ ከምዚ ባህሪ ኣለኒ፣ ከምዚ፣ ከምዚ፣ ከምዚ ብልጫታት ኣለኒ ምባልሲ፣ ሰብ ክነግረኒ፣ እቲ ብልጫታት ናተይ ሰብ ክነግረኒ ይበልጽ። ንስኽስ ከምዚ፣ ከምዚ ብልጫታት ኣለካ፣ ወይ ማማ ኸኣ ከምዚኣ፣ ከምዚኣ እኮ ጉድለት ኣላትካ፣ ከምዚኣ፣ ከምዚኣ ተትገብራስ ጽቡቕ ምኾነ ክትብለካ ሕጂ እቲ ዝበለጸ ነገር እዩ። ምኽንያቱ እንታይ እዩ? እንዳተቐረጽካ፣ እንዳተሃነጽካ፣ እንዳወሰኽካሉ ኢኻ ትኸይድ። ባዕልኻ ኢንካሬጅ ትገብራ ተኾንካ ንነብስኻ ግን ናይ ምውሳኽ ተኽእሎኻ ይትሕት እዩ። ውልቃዊ ሓሳበይ እዩ። ምናልባት ጋገ ተልየ ክትእርሙኒ ትኽእሉ ኢኹም። ግን ሰብ ክእርመካ ወይ ሰብ እዚኣስ ከምዚኣ ጽብቕቲ ወይ እዚኣ ኸኣ ጌጋ ኣለኻ ወይ ከኣ እዚኣ ኸኣ ቀጽላ ወይ ግደፋ ክብለካ ኣለዎ። ግን ንሰብ ኢልካ ዘይትገድፎ ወይ ከኣ ንሰብ ኢልካ ዘይትቕጽሎ ነገር ከኣ ክህሉ ግድን እዩ። ሕጂ እንታይ እዩ? እቲ ንሰብ ኢልካ ዘይትገድፎ ወይ ዘይትቕጽሎ ነገር ክህሉ ባህርያዊ እዩ ከም ሰባት። ኣነ ሕጂ ንኣብነት ከም ደራሲ ክሰርሕ ከለኹ ንመን እየ ዝሰርሕ? ንዕግበት ውሽጣዊ ሕልና ኢለ እየ ዝሰርሕ። ሰብ እዚኣ ስራሕ እያ፣ እዚኣ ከምዚኣ ግበራ ስለ ዝበለኒ ኣይገብራን እየ ወይ ከኣ ኣይገድፋን እየ ማለት እዩ። ስለዚ ሕጂ እቲ ናትካ ፖዚቲቭ ነገራት ሰባት ክነግሩኻ ጽቡቕ ኮይኑ ይስምዓና። ሕጂ ሞልሲ ኣብ ሰባት ተተበለ እዩ ጽቡቕ። ሕጂ ንስኺ ተትነግርዮም ከማን ጽቡቕ ምኾነ ነዞም ተዓዘብቲ። ብኻብኣ እንደ ጀሚረልካ፣ እቲ ንሕና ንሪኦ ዘለናስ ኣዚኻ ናይ ምርድዳእ መንፈስካ ሓያል እዩ። ንሰባት ዘለካ ምቅርራብ እውን ኣዝዩ ደስ ዝብል እዩ። ከም ሰብ ትሕትና ኣለካ። እዚ ኣዝዩ ብሉጽ ዝኾነ ብልጫታት ኣለካ። ሕጂ ንስኻ ኸኣ ከም ንነብስኻ እውን ልዕሊ ማንም ሰብ ስለ ትፈልጣስ ብኸምኡ እየ ሓተካ፣ እቲ ብሉጽ ጠባያትካስ እንታይ ይመስለካ ኢለካ። ግን ኣብ ሕብረተሰብና ኸኣ ትሕትና ትበሃል ነገር ስለ ዘላ ኸኣ ናይ ብሓቂ። ትሕትና ኢኻ ሓዊስካላ እምበር ትፈልጦ ኢኻ፣ እዚ ባህርያትካ እዚስ ብትኽክል ይርድኣካ እዩ። ናይ ብሓቂ። ሕጂ ኣኽቢድክለይ ሓፍተይ፣ ግን እንታይ ኩሉ ግዜ ትሕትና ትበሃል ናይ ብሓቂ ዓባይ ኣርእስቲ ልዒልካ። ኣብ ሕብረተሰብና ትሕትና ዝበሃል ኣምር ኣሎ። ዋላ ከምዚ ፅቡቕ ሕብረተሰብ፣ ሰናይ ዝኾነ ሕብረተሰብ፣ ንሓድሕዱ ፅቡቕ ዝደሊ ሕብረተሰብ ክንሃንፅ ዝገበረና ትሕትና ዝበሃል ኣምር ኣሎ። That's it። ከም ማለት ሲ ኣነ እንዲ ከምዚ ገይረ እንዲ፣ ከምዚ ገይረ እንዲ፣ በዚ ወፊረ እንዲ ተዝብል፣ እቲ ካልእ መንእሰይ ከዓ መፂኡ ከምኡ እንተዝብል፣ እዚ ዓይነት ለዋህ ሕብረተሰብ፣ ራእይ ዘለዎ ሕብረተሰብ፣ ሓድሕዱ ዝተሓባበር፣ ሓድሕዱ ዝተሓጋገዝ፣ ፀገም ናቱ ፀገም ናይ እንዳማቱ ናቱ ኮይኑ ዝርድኦ ሕብረተሰብ ክንሃንፅ ኣይምኽኣልናን። ዋላ ካብቲ መሰረት ጀሚርኪ ኣነ ክፀንሕ ንስኻ ሕለፍ፣ ኣነ ክፀምእ ንስኻ ርወ፣ ኣነ ክጠሚ ንስኻ ብላዕ እናተባሃሉ እዮም ናፅነት ኣምፂኦም። ስለዚ ኣብ ገድልስ ትገርመኒ ነገር ማንጁስ ዝበሃል ነገር ነይሩ። ማንጁስ ተኾይኑ እንታይ ክዳን ክመፅእ ከሎ ቀዳማይ እዩ ዝወሃብ። ሚላኖ ሓድሽ ተመፂኡ ቀዳምነት ነቲ ማንጁስ ትቦ። እታ ንእሽተይ ትብላዕ ከዓ ማንጁስ ተሎ ገዲፍካሉ ትወፅእ፣ ትትስእ። ዝኾነ ነገር ኩሉ ቀዳምነት ነቲ ማንጁስ ትቦ ማለት እዩ። እዚ ሕጂ እንታይ እቲ ትሕትና ዘምፅኦ እዩ። እቲ ትሕትና ዝበልኪ ኣምር ዘምፅኦ እዩ። እዚ ሕጂ እንታይ እዩ? ንኽንዕወት ናፅነት ንኽንረክብ ሲ ዓብ ዓብ ተራ ነይርዎ። ፍቕሪ ኣብ መንጎቶም ተጋደልቲ ዝነበሩ ፍቕሪ፣ ኣብ መንጎ ሓለፍትን ተራን ዝነበረ ርክብን ፍቕርን ብጣዕሚ ንኽድልድል ሓጊዝና እዩ፣ ትሕትና እዩ። ስለምንታይ መሲልኪ? እቶም ሓለፍቲ ኣዝዮም እዮም ትሑታት ነይሮም። ናብቲ ተራ ሌቨል ወሪዶም ነቲ ተጋዳላይ ይሕግዞም ነይሮም፣ ነቲ ተዋጋኢ ወይ ተጋዳላይ ይኣልይዎ ነይሮም። ከም ኣለይቲ ከም ኣቦታት እዮም ነይሮም። ስለዚ እዚ ተሓጊዝና ናፅነት ንኸነምፅእ ንኽንዕወት ዓቢ ተራ ኣለዎ ማለት እዩ። ስለዚ ትሕትና ዝበሃል ኣምር ንዓለም ዝመሃረ ዓቢ ሕብረተሰብ እዩ። ካብ ኣመፃፅኡ ጀሚርካ፣ ካብቲ ፋውንዴሽኑ ጀሚርካ። ኩስታ ሓወይ ሓይሙሎ፣ ከምዚኣ ከምዚኣ ተመፃ፣ ኩስታ ሓወይ ሓይሙሎ። ኣነ ዝገርመኪ ዝተምሃራይ ከለኹ እንታይ ገብሮ ነይሮም? ኢለቨን እናተምሃርኩ ከለኹ ኣውደ ዓመት ተኾይኑ ነፍሲ ወከፍ ሰብ 20 ቅርሺ ዘላቶ የዋፅእ። ዘላቶ ዋፂኡ ሒዞም ናባይ ይመፁ። እዚ ሕጂ እንታይ እዩ? እቲ ትሕትና፣ እቲ ፍቕሪ። ክላስ በዓል ፈሊጥ ኣይብሉን እዮም። ቤት ገርግሽ በጃ ከዱ ከለዉ ብዊልቸር ደፊኦም ሒዞም ንኸዱ። ገርመኒ። ካብኦም ከይተርፍ ማለት። ካብኦም ከይተርፍ ምእንታ። እዚ ሕጂ እንታይ እዩ? እቲ ፍቕሪ ትሕትና ዘለዎ ለዋህ ሕብረተሰብ ምዃኑ እዩ ዝብለካ። ሕጂ ካብቲ መሰረት፣ ካብቲ ፋውንዴሽን ናትና ዝፀንሐ ነገር እዩ። ማለት ዘዐወተና ነገር እዩ። ካብ ብጣዕሚ፣ ከምዚ ክብለኪ ዝፀናሕኩ፣ ኣብ ርኸት ከይኸድካ ትሕቶ ኣሎ። ኣብ ባስ ትኸይድ ሰብ ኣብ ተመፂኡ ተሲእካ ኮፍ ተብሎ። ኣብ ዝኾነ ቦታ ከምኡ እዩ። ስለዚ ዕዉታት ሕብረተሰብ ዝገበረና ኣሜሪካ ናይ ብሓቂ ትሑታት ስለ ዝኾንና ዕዉታት ከዓ ኮይና። ኩሉ ግዜ እቶም ትሑታት ከዓ ብሰብን ብእግዚኣብሔርን ኩሉ ግዜ ዕዉታት እዮም። ምክንያቱ እግዚኣብሔር ንትሑታት ስለ ዘኽብሮም ማለት እዩ። ስለዚ ክምስገን ዘለዎ ሕብረተሰብ እዩ። ናተይ ኣይኮነን፣ ናይቲ ሕብረተሰብ እዩ ማለት እዩ። ጽቡቕ። ንእግረ መንገድኻ፣ ንደቂ ክላስካ ዘኪርካዮም ጸኒሕካ፣ ምስኣ ተተሓሒዛ ትኸይድ እንታይ ኣላትኒ ሕቶ መሲልካ፣ ኣብ ዝሓለፈ ግዜ ንእሽተይ እንከለኻ ማለት እዩ፣ እቲ ናይ ምርዳእ ዓቕምኻ ትሑት ስለ ዝነበረ፣ ንእሽተይ እውን ስለ ዝነበርካ ብዕድመ፣ ክትሓርቕ እንከለኻ፣ ትበኣሶም ኔርካ ኢኻ፣ ኪኖ ክሳብ ላዕሊ በጽሕ ነይረ ትብለና ኔርካ ኢኻ። ኣብዚ ግዜ እዚ ኸ እንድሕር ደኣ ሓሪቕካ እንታይ ትገብር? ሕርቃንካ ብምንታይ ትቆጻጸር? ኣብዚ ግዜ እዚ፣ እዋ፣ ሕጂ እንታይ እዩ? ኣብቲ ሲትዌሽን ኮንካ እንዲኻ ትውስን። ኣብታ ኩነታት ኮንካ ክትውስን ኣለካ ዝኾነ ነገር። ምኽንያቱ ሕጂ እንታይ እዩ? ከምዚኣ፣ ከምዚኣ፣ ከምዚኣ ገብር ኢለክስ፣ ጽባሕ ንግሆ እታ ሲትዌሽን ምስ መጸት ካልእ ነገር ክገብር እኽእል እየ። ውደኖ። ኣብታ ሲትዌሽን ኮንካ ኢኻ ትውስን። ምናልባት ከም ናተይ ሓሳብ ግን ካብቲ ዘሕርቐካ ዘሎ ከባቢ ወይ ኤርያ እልይ ምባል የድሊ እዩ። ናትካ ናይ መን ጌጋ እዩ? ናተይ ጌጋ ድዩ? ወይስ ንኣብነት ሕጂ ምሽ ኣነ ወይ ማማ ክትጋገ ትኽእል ወይ ኣነ ክጋገ እኽእል፣ በቃ ይገድፋ እታ ጉዳይ ይዓጽዋ። መን እዩ ዝጋገ ዘሎ? ኣነ ድየ ዝጋገ ዘለኹ? ዋላ ንጽባሒቱ፣ ዋላ ኣብ ሳልስቱ ግዜ ወሲድካ፣ ግዜ ሂብካ፣ መን እዩ ተጋግዩ? ኣነ ተኾይነ፣ ኣነ፣ I'm sorry ማሚ፣ ከምዚኣ ከምዚኣ እየ ሓሲበ። ማሚ ተተጋግየ ኸዓ፣ I'm sorry ሳሚ ወደይ፣ ከምዚኣ ከምዚኣ እኮ እየ ሓሲበ ኣነ ክትብል ኣለዋ። ስለዚ እንታይ እዩ? ግዜ ክትህቦ ኣለካ ንሕርቃ። ከምዚ ምስ ሓረቅካስ ካብ 1 ክሳብ 100 ፍቐድ ዝበሃል ኣበሃህላ ምሽ ኣሎ? That's it በቃ። መታን ክዝሕል። ስጉምቲ ንኸይትወስድ ማለት እዩ። ምክንያቱ፣ ደቂ ሰባት ብባህሪና እንታይ ኢና? ቅልጡፍ ግብረ መልሲ ወሃብቲ ፍጡራት ኢና ብባህሪና። So፣ ኣብታ ተሓሪቕካላ ዘለኻ ሲትዌሽን ክትገብሮ ትኽእል ነገር ካብ ትጽቢት ወጻኢ እዩ። ማለትሲ ደቂ ሰባት ኣነ ሓሪቐ ክገብሮ ዝኽእል ነገር ማንም ሰብ ክግምቶ ኣይክእልን እዩ። ምክንያቱ ሓሪቐ ስለ ዘለኹ። ግን ካብቲ ሓሪቕኒ ዘሎ ኩነታት፣ ካብቲ ሓሪቕኒ ዘሎ ቦታ፣ ካብቲ ሓሪቕኒ ዘሎ ኤርያ እልይ ኢለ ክሓስብ ኣለኒ። መን እዩ ዝጋገ ዘሎ? ኣነ ድየ ወይስ ሄለን ወይስ ማሚ? መን እዩ? እቲ ጌጋስ ናይ መን እዩ? ካብ መን እዩ መፂኡ ኢለ ክሓስብ ክሃድእ ኣለኒ። ከምዚ ዝበልኩኺ ብዙሕ ግዜ ከማን ኣይጥቀመላን እምበር እዛ ካብ 1 ክሳብ 100 ቁፀር ትብል ኣበሃህላ ብጣዕሚ ጥዕይቲ ማለት ጠቃሚት እያ። ግን ኣነ ብዙሕ ግዜ ኣይተግበርክዋን ኣለኹ። ኣይሓረቕካን ኣለኻ ብዙሕ ማለት እዩ። ኖ፣ ምሕራቕ ደኣ ብጣዕሚ እየ ዝሓርቕ የለ። ግን መብዛሕትኡ ግዜ እንታይ ዝገብር፣ በቃ ይእለ ወይ ይገድፎ ነቲ ሰብ። በቃ ሕጂ ንኣብነት ደቂሰ ከለኹ እንድሕር ምስ ማማ ዝኾነ ዘይምርድዳእ ተፈጢሩ ወይ ገለ ነገር እንድሕር ኣጋጢሙ፣ በቃ ወይ ገዲፈያ ድቅስ ወይ ገዲፈያ ደገ ኸይድ። ደንሽዑ ብቐዳማይ እንታይ ኢልክኒ? ከምዚኣ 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 እኮ ሓሳበይ። ዋላ ኣነ ጌገኛ ከለኹ ሓሳብ ትኽክል ክመፅእ ይኽእል እዩ፣ ጌጋ ክመፅእ ይኽእል እዩ። ሕጂ ነቲ ሰብ እስኻ እቲ ንዓኻ ትኽክል ዝመስለካ ንሄለን ጌጋ ክኸውን ይኽእል እዩ። ሶ ጌጋ ሓሳብ ተምፂኻላ ሄለን ብናታ ኣእምሮ ማለት እዩ፣ ብናታ ማይንድሴት ጌጋ ተኾይኑ እታ ሓሳብ ትሓርቕ እያ። ሶ ሕጂ እንታይ እዩ? እልይ ምባል ካብቲ ሰብ ወይ ከዓ ግዜ ምሃብ። ግዜ ምሃብ ክትገብሮ እኳ ከቢድ እንድዩ፣ ግን ናተይ ሓሳብ ከም ምኽሪ ከምኡ እየ ክብል ዝኽእል። ነብስና ክነለማምዳ ኣለና እዚ ዓይነት ምስ ግዜ፣ ምስ ግዜ። ጽቡቕ፣ ከምዚ ክትብሎ ዝጸናሕካ ሰባት ስለ ዝኾንና ክንሓርቕ ወይ እውን እቲ ናይ ሕርቃን ስምዒት ክስምዓና ናይ ግድነት እዩ። ግን እንድሕር ደኣ ሓሪቕካ እታ ዝበለጸት ክንገብራ ዘለና ካብቲ ዘሎ ኩነታት ርሕቕ ክንብል እዩ ዘለና። ምኽንያቱ ስምዒታትና ኩሉ ግዜ ኣብ ሓደ ኣይጸንዑን እዮም። እንድሕር ደኣ ግዜ ሂብናዮም ካብቲ ሓደ ናብቲ ሓደ ናይ ምቅይያር ኣመል ስለ ዘለዎም ኣብ ዝንሓርቀሉ ግዜ ካብቲ ሓሪቕና ዘሎ ኩነታት ድዩ ካብቲ ሓሪቕና ዘሎ ሰብ እልይ ምባል እቲ ቀንዲ ፈውሲ ኮይኑ ይስምዓኒ። ኣነ እዚ ናተይ ውልቃዊ ርእይቶ እዩ። ንስኻ እውን ምስታ ናተይ ሓሳብ ኢኻ ክትዛረብ ጸኒሕካ፣ ከምኡ ኢና ክንብል ጸኒሕና። ሓራይ፣ ብዛዕባ ሕርቃን ክንዛረብ ጸኒሕና፣ ብዛዕባ ሓጎስ ከኣ ክንዛረብ ኢና ሕጂ። ቡና ፈሊሓ ኣላ ሄለይ። ኣወል ቡን በጺሓ ኣላ መስለኒ ማሚ። ኣራይ፣ ትጽበየና እያ ጸኒሓ ማለት ተገርሽካ ማለት። ስምኦን ሓወይ፣ እዛ ሕምባሻ ናባኻ እያ። በስመ ኣብ ወወልድ ወመንፈስ። እምቧእ፣ ካልኣ ልምዲ ዘለካ ኢኻ ትመስል ዘለኻ። ነዚ ግዜ ዝሃበና ኣምላኽ ክብሪ ምስጋና ንዕኡ ይኹን። ተመስገን፣ ተመስገን። ሄሉ ከዓ ደጋጊማ ትምፃና እንታይ ደኣ። መፀኩም እየ። ሕጂ ደኣ ቃል ኣትየልኩም ምሽ ኣለኹም፣ ቡን ከስትየኩም ክመፅእ እየ ሓንቲ መዓልቲ። ይልመደክን፣ ይልመደክን። ክመፅእ እየ። ሕራይ። ኣቦታትና ከምኡ እዮም ዝብሉ፣ ኣደቓቕቆ ባዕልኽን ኢለን ነንስቶም ዝህብወን። እሺ፣ በረኸት ያበለይ። ባዕለይ ክዕድለልካ እየ እሳ። ተኸታተልትና ከዓ ኣብ ዘለዎ ስምኦን ሓወይ፣ ንምንታይ ኣይሰትን እየ ቡን ኢልካኒ? ቡን ኣይሰትን እየ ሄላ፣ ኣይፈትዋን እየ። ኣይለመድካን? ኣይለመድኩን። መዓስ መዓስ ኢኹም፣ ሰዓት ክንደይ ኢኹም ትሰትዩ ናይ ኣብ ገዛ? ምሸት ምሸት ኣላ፣ ግድን ምሸት ምሸት ኣላ። መተኣኻኸቢት። መተኣኻኸቢት፣ እዋ። ብፍላይ ፋዘር ምሸት ምሸት ካብ ስራሕ ክመፅእ ከሎ ግድን ቡን ይሰቲ ነይሩ። ተኣኪብና ገለ ኩሉ ነብሲ ወከፍ ሰብ ኣነ ከምዚ ውዒለ፣ ኣነ ከምዚ ውዒለ፣ ኣነ ከምዚ ክገብር ውዒለ እንዳበለ እዩ ዘዕልል። ነብሲ ወከፍ ሰብ ናቱ ሪፖርት ኣለዎ ምሸት ምሸት። ሶ ሕጂ ኣብታ ጸብጻብና ነቕርብ፣ ኣብ ምስታይ ግን ብዙሕ ንጡፍ ኣይ ኣይትሰትን ኢኻ። እሞ እንታይ ክቐድሓልካ? ኮካ ዋላ ስፕራይት? ደሓን ኮካ። ኣብ ገዛእ ገዛኹም መፅየ ባዕለይ ዋና ኖ፣ ኮይነ ኣለኹ። ኖ፣ ወሸለ ከምኡ ጌርክላ። ኣነ ከምኡ እንደ ዝፈቱ። ኣባል ኮይነ ኣለኹ ናይዛ ስድራ ቤት። ናይ ብሓቂ። ኣነ ኸዓስ ናይ ሓድሽ ኣባል ፈቶ ገርመኪ፣ ካብ ናይ ሎም ነባራት ኣባላት። በቃ፣ እሞ ኣብዚኣ ከለኹም ኣብዚኣ ንእሽተይ ገዛ ሃቡኒ ምሳኹም። በቃ፣ በቃ፣ ጠዋል። እሺ። ብቐዳሕኪ ሄላ ዓይኒ። ስተይ ኸዓ ንዓኺ። ሰቲ፣ ቡን ክሰቲ። ሕራይ፣ ሕቶ ኣንጠልጢልና ጸኒሕና ብዛዕባ ሓጎስ፣ ንዓ ክንቅጽላ ኢና። ኦኬ። መጀመርታ ብጣዕሚ ዝተሓጎስካላ ኣብ ህይወትካ መዓልቲ መዓስ ትኸውን? ብዙሕ እንድዩ ተሓጒስካ ክትከውን ትኽእል፣ ግን ብፍሉይ ትዝክራ? ብጣዕሚ ብዙሕ። መጀመርታ ዝተሓጎስኩላ፣ ኣነ ትዝከረኒ መዓልቲ እታ ዊልቸር ዝጀመርኩላ መዓልቲ። ማለት ቅድሚ 7 ዓመት ከባቢ ብፋሕፋሕ እየ ዝንቀሳቐስ ነይረ፣ ካብ ቦታ ናብ ቦታ፣ ኣብ ገዛና ገለ ፋሕ ጥራይ ዝብል ነይረ። ደንሸው ፋዘር ኣጋጣሚ ከይሓሰብኩ ሃንደበት ዊልቸር ሒዙለይ መፅዩ። Which is እቲ ኣብ ገዛ ጥራይ ምዃኑ እንዳተረፈ ከይድ ምዃኑ ኣብ ኮሎ ተረዲኡኒ ሽዑ። ሽዑ ብጣዕሚ ተሓጒሰ። ዝዝክራ መዓልቲ ይሰ ከም ሽዑ መዓልቲ ገይረ ተሓጒሰ ዳርጋ ኣይፈልጥን ክብለኪ እኽእል። ምኽንያቱ እቶም ገዛውቲ ብኣፍ ደገና ክሓልፉ ዝነበሩ፣ ዝሪኦም ዝነበርኩ ደቂ ገዛውተይ፣ ክፃወቱ ክጎዩ ዝሪኦም ዝነበርኩ፣ ብመስኮት ክርኢ ዝሪኦም ዝነበርኩ ገዛውተይስ በቃ ንክፃወት ምስኦም ዳርጋ በቂዐ ማለት እዩ። ዋላ ብዝተወሰነ መልክዑ ይኹን ምስኦም ንክፃወት ንክሕወስ በቂዐ ማለት እዩ። ስለዚ ሓንቲ እዚኣ ኣላ። ካልኣይ ከም ተወሳኺ ኸዓ እዚ ሕጂ ረኺብናዮ ዘለና ኣጋጣሚ ንባዕሉ ዘሐጉስ ኣጋጣሚ እዩ። ማለት ሓሳበይ ኣካፊለ፣ ህዝቢ ሓሳበይ ተቐቢልኒ፣ ክንድዚ ዝኣክል ሞራል ክበኒ ከሎ፣ ክንድዚ ዝኣክል ኣጆኻ ክብለኒ ከሎ፣ ካብዚ ንላዕሊ ዘሐጉስ ነገር መቸም የለን ኣብ ዓለም። ንወዲ ሰብ ዋላ ከምዚ ምሽ ኣሎ፣ ከም ኣነስ ከም ሓድሽ ከም ምውላድ እዩ ዝቆጽሮ። ናይ ብሓቂ ሓንቲ ንእሽተይ ኢንተርቪው ገይረ፣ ክንድዚ ዝኣክል ኣጆኻ፣ ክንድዚ ዝኣክል በርትዕ፣ ክንድዚ ዝኣክል ስራሕ ክበሃል ከለኹ ብጣዕሚ እቲ ዝዓበየ ሓጎሰይ ንዓይ እሱ እዩ። ስለዚ ናይ ሓጎሰይ ኣጋጣሚታት እዘን ክልቲኤን እየን ዝመስሉ። ጽቡቕ። ኣቐድም ኣቢልካ እውን ገሊጽካዮ ጸኒሕካ ኢኻ። ቀደም ኣብ ውሽጢ ኣስመራ ጥራሕ ስለ ዝነበርካ፣ እቶም ደቂ ኣስመራ ኣብ ከባቢኻ ዝነበሩ ጥራሕ እዮም ኣሕዋትካን ኣሓትካን ነይሮም። ሕጂ ግን ኣብ መላእ ሃገር ዘለዉ ኤርትራውያን ይኹኑ ፈተውቲ ኤርትራ ክኾኑ ይኽእሉ፣ ክንድኦም ዝኣኽሉ ኣሕዋት፣ ኣሓት፣ ኣቦ፣ ኣደ ኢኻ ኣጥሪኻ ዘለኻ እሞ ኣዝዩ ደስ ዝብል ነገር እዩ። በዚ ኣጋጣሚ እዚ ዝሓለፈ ግዜ ትብል ኔርካ ኢኻ፣ ካብ ኣፍካ ኣይተውድቖም ኢኻ ንደቂ ኣስመራ ዝገበሩለይ ኢኻ ትብል ኔርካ። ነዚ ህዝቢ እዚ ብምንታይ ክኽሕሶ ትብል? ህዝቢ ኤርትራ ባይዘወይ ዝከሓስ ውዕለታ የብሉን። ብምንታይ ከም ዝኸሕሶ ይጠፍኣካ። ምኽንያቱ ሲ በቃ እቲ ንስንኩል ውላዱ ዝኸፍሎ ዋጋ ኣዝዩ ከቢድ እዩ። ከቢድ እዩ። ክሳብ ሕጂ ነዚ ህዝቢ እዚ ዝኽሕሰሉ ዓቕሚ ኣየጥረኹን። ክሳብ ሕጂ። ምኽንያቱ ልዕሊ እቲ ፍረ፣ ኣደሲ ልዕሊ ፍረ ማህፀና ገይራ ተሕብሕበካ ተኾይና፣ ልዕሊ ኣቦ ልዕሊ ፍረ ብርኩ ገይሩ ዝሕብሕበካ ተኾይኑ፣ ሓዊ ልዕሊ እቶም ኣሕዋቱ ገይሩ ዝሕብሕበካ ተኾይኑ እንታይ ክትክሕሶ ትኽእል? Just nothing። ግን ኣምላኽ ምድርናን ሃገርናን ይባርኽ። ናብ ኣምላኸይ ጥራይ ኣሕሊፈ ክህቦም ዝኽእል። Just nothing። ብናተይ ዓቕሚ ዋላ ሓንቲ ክገብር ኣይክእልን እየ። ምኽንያቱ ናይ ህዝቢ ኤርትራ ፍሉይ እዩ። ኣብ መላእ ዓለም ከምኡ ኣሎ እንዶ፣ ግን ኣይ ከም ህዝቢ ኤርትራ በቃ። ኣነ ኤርትራዊ ስለ ዝኾንኩ ስለ ዘስተማቐርክዎ፣ ኣዴታተይ ዝኾነ ነገር ጎዲሉኒ ክሽገር ከለኹ፣ ኣቦታተይ ዝኾነ ነገር ድጎለኒ ነገር ክሽገር ከለኹ፣ ኣሕዋተይ ክንዲ እግሪ ኮይኖም ደገ ከዛውሩኒ ከለዉ፣ ሻሂ ከስትዩኒ ከለዉ፣ ነዚ ብምንታይ ክትክሕሶ ትኽእል? ወላ ሓንቲ ክትክሕሶ ኣይትኽእልን ኢኻ። ጥራይ እግዚኣብሔር ኣምላኽ ንሃገርናን ንምድርናን ይባርኽ ጥራይ ክብል ዝኽእል። ንኣምላኽ ጥራይ ኢኻ ክትቦ ትኽእል። ብውልቀይ ግን ከም ሳይሞን ኣነ ነዚ ኩሉ ዝተኸፍለለይ ዋጋ ክክሕሶ ዝኽእል ኣብቲ ባህርያት ክኸውን ይኽእል ወይ ኣብ ስራሕ ክኸውን ይኽእል። ኣድማዒ ብምዃን ብሉጽ ዝኾነ ባህርያት፣ እንታ እቲ ወድናስ ከምዚ ጽቡቕ ነገር ሰሪሑ፣ ከምዚ ገይሩ፣ ከምዚ ማዕቢሉ፣ ከምዚ ተለዊጡ ኢሉ እቲ ሰብ ክኾርዓለይ ከም ዘለዎ፣ ነቶም ዘለውኒ ኔጋቲቭ ባህርያት ንኽኣልዮም ይሕግዘኒ። ነቶም ኣብ ትሕተይ ዘለዉ ስንኩላን ኣሕዋተይ፣ ጽጉማን ኣሕዋተይ ከኣ ኣርኣያ ኮይነ ንኽወጽእ ዓቢ ደገፍን ሞራልን ረኺበ ኣለኹ። እምበር ንህዝቢ ኤርትራ ክትክሕሶ ኢልካ ምሕሳብ ንባዕሉ ዓቢ ጌጋ እዩ። ምኽንያቱ ኣይከኣልን እዩ፣ ኣይከኣልን እዩ። ግን ከምዛ ዝብለኪ ኣብቲ ትምህርተይ ድዩ፣ ኣብቲ ሒዘዮ ዘለኹ ሞያ ድዩ፣ ኣብ ስነ ምግባር ድዩ፣ ኩሉ እንድሕር እቲ ጽቡቕ ኣካይዳ ከይደ ነጸብራቕ ናቱ ስለ ዝኾንኩ ብሃገርን ብዓለምን ደረጃ ሃገረይ ከጸውዕ ተስፋ እገብር ማለት እዩ። ብኸምኡ ኢኻ ክትክሕሶ ትኽእል እምበር ንህዝቢ ኤርትራ ምኽሓስ ማለት ዝሕሰብ እውን ኣይኮነን። ኣዝዩ ጽቡቕ ዝኾነ ቃላት ኢኻ ክትዛረብ ጸኒሕካ ስምኦን ሓወይ። እቲ ሰብ፣ ነፍሲ ወከፍ ሰብ ካባኻ ዝደልዮ መጀመርታ ዕድመን ጥዕናን እሞ ይሃበልና ንዓኻ። ብድሕሪኡ ኸኣ እቲ ካባኻ ዝደልይዎ ነገራት በቲ ዘለኻዮ፣ በቲ ሒዝካዮ ዘለኻ ሞያ ኣብ ዝለዓለ ደረጃ ክትበጽሓልና፣ በቲ ትኸዶ ዘለኻ መንገዲ ኣብነት ኮንካ፣ ኣርኣያ እውን ኮንካ፣ ንኻልኦት ንዓኻ ዝመስሉን ካልኦት ንኡሳትን ሓይልን ደገፍን ክትኮኖም ካብ ዝዓቢ ካሕሳ የለን። እቲ ሕቶ፣ እቲ ዋና ነገር እንታይ እዩ? እንታይ ብምዃን ማለት እንዲና ንብል ዘለና? በቃ እቲ ሒዝካዮ ዘለኻ ደረጃስ ኣብ ዝለዓለ ንኽበጽሕ እዩ እቲ ናይ ነፍሲ ወከፍ ሰብ ድሌቱን ሃረርትኡን ማለት እዩ። እሞ ነዚ ንኽትገብር ከኣ እግዚኣብሔር ኣምላኽ ዓቕሙ ይሃበካ። ኣሜን፣ ኣሜን። ሄለን ሓፍተይ፣ thank you። ካልእ ኣዝዩ ጽቡቕ ዝኾነ ክሰዓብ ዝግብኦ ባህርያት እዩ ዘለካ። ኣብ ገለ ገለ መንእሰያት ግን ትርኢ ኢኻ፣ ሕማቕ ወልፍታት፣ ሕማቕ ልምድታት ትርኢ ኢኻ። ንኸምዚኦም ዓይነት ሰባት እንታይ ምኽሪ ክትህብ ትደሊ? እወ፣ ሕጂ እንታይ እዩ፣ ከምዚ የጋጥም እዩ። መንእሰይ ኮንካ ወልፍታት የጋጥመካ እዩ። ጀምዓ ንዓንስተ በዚ ንኺድ፣ በዚ ንኺድ ገለ ይመጽእ እዩ። ሕጂ እንታይ ኩሉ ግዜ ንስኻ ግን እዚ ነገር እዚ ንዓይ ኣይምጥነንን ክትብል ክትክእል ኣለካ። ሽጋራስ፣ ንምንታይ ኣነ ሽጋራ ሰቲ? ንምንታይ ኣነ ኮካ ዘይሰቲ? ንምንታይ ኣነ ቡን ዘይሰቲ? ንምንታይ ኣነ መስተ ሰቲ? ንምንታይ ዕላማ ኢኻ ከምኡ ትገብር ዘለኻ ክትፈልጥ ኣለካ። ቀዳማይ ነገር። ደን እንታይ ከ ውጽኢት ክረኽበሉ እየ? ኣነስ ነዛ ኮካ እዚኣ ሰትየስ እንታይ ውጽኢት እየ ክረኽበላ ጽባሕ ንግሆ? ቢራ ሰትየ እንታይ ውጽኢት እየ ክረኽበላ ጽባሕ ንግሆ? ኣብ ህይወተይ ተምጽኦ ለውጥስ እንታይ እዩ? ዝኾነ ናብ ውሽጥና ዘእትዎ ነገር ኩሉ ግዜ ዋላ ብሓሳብ፣ ዋላ ብምግቢ፣ ዋላ ብዝኾነ ነገር ናብ ውሽጥና ዝኣቱ ነገር እንታይ ዓይነት ኣውትፑት ክበካ እዩ? እቲ ኮምፒውተር ምስ ሓደ ትእዛዝ ትእዝዛ፣ ነቲ ዝኣዘዝካዮ ትእዛዝ ከኣ መልሲ ትበካ። ስለዚ ሕጂ እንታይ ዓይነት ሪዛልት እዩ ዘለዎ ኣብቲ ህይወት ናትካ? ኣነ ሕጂ እዚኣ ኮካ እዚኣ ምናልባት ሓንቲ ሰትየ ኸውን፣ ካልኣይቲ ኣይደግመላን እየ። ንምንታይ? ሽንቲ ክበዝሓኒ ክሽገር፣ ምስቲ ዘለኒ ዲስኣቢሊቲ ዝኸይድ ኣይኮነን። ስለዚ ሕጂ እንታይ እዩ? ንምንታይ? ንከባበስ፣ ኣሕዋት እንዲና፣ ኣሕዋት እንዲና፣ ገለ ቢራ ዘስተየካ ዓርኪ ተኾይኑ፣ ኔቨር ኣሎ። ዘይተርፈካ። ካብ ቢራ ከስተየካ ዓርክኻ፣ ነታ ናይ ክልተ ቢራ ምልእ ኣቢሉ በርገር ክጋብዘካ ትበልጽ። እቲ ሪዛልት ናይ በርገር ካብ ናይ ቢራ ይበልጽ። ስለዚ ኣብ ውሽጢ ኣካልካ ኣትዩ እንታይ ዓይነት ሪዛልት ይህበካ እዚ ነገር እዚ ኢልካ ክትሓስብ ኣለካ። ምስ ግዜ ዝሓልፈ ጋቶ ክመጽእ እዩ። ኢኮኖሚካል ክራይሲስ ክመጸካ እዩ። ኢኮኖሚካል ክራይሲስ ዘሎ ሓዳርካ ብኩሉ ክሳራ እዩ። ብኩሉ ክሳራ እዩ። ስለዚ ንምንታይ ክትብል ኣለካ። ንምንታይ ኢልካ ተዘይተመሊስልካ ከኣ እንታይ ዓይነት ውጽኢት እየ ክረኽበሉ? ንዝኾነ ነገር ሓደ ነገር ምስ ተግበርካዮ እቲ ትረኽቦ ውጽኢት ከ እንታይ እዩ? ሄለን ንኣብነት እንድሕር መጽሓፍ ኣንቢባሲ ትፈልጥ፣ ትዓቢ፣ ጽቡቕ፣ it's nice። ሕጂ እቲ ዝበካ ሪዛልት እዩ ወሳኒ ናይ ዝኾነ ነገር። እቲ ትገብሮ ነገር ዘይኮነስ እቲ ዝበካ ውፅኢት እንታይ እዩ። ሕጂ ሓኪም ኩሉ ግዜ እንታይ ይገብር? መጀመርያ ፔሽንት ሂስትሪ ይሰምዕ። ፔሽንት ሂስትሪ ምስ ሰምዐ እቲ ሪዛልት እዩ ዝርኢ። ደን ሪዛልት እዩ ናብ ትሪትመንት ክኸይድ ዝኽእል። እንታይ ዝብለና መብዛሕትኡ ግዜ መርመራ ግበር፣ ኤክስሬይ ግበር እዩ ዝብለና። ስለምንታይ? እቲ ሪዛልት ስለ ዘገድሶ ማለት እዩ። ስለዚ ሕጂ ንዓኻ ከገድሰካ ዘለዎ እቲ ትገብሮ ነገር ዘይኮነስ እቲ ዝበካ ሪዛልት እዩ። ኣነ ቢራ ክሰቲ እኽእል እየ፣ ግን ፅባሕ ንግሆ እንዳ ክመፀኒ እዩ እሞ ፅባሕ ሎሚ ቢራ ሰትየ፣ እንዳ ፅባሕ ካልኣይ ደጊመላ፣ እንዳ ሰሊሰላስ ምስ ግዜስ እቲ ቢራ ተኣኪቡ እንታይ ዘምፅእ? እንታይ ለውጢ የምፅእ ኣሎ ኣብቲ ህይወተይ? ኔጋቲቭሊ ዋላ ፖዘቲቭሊ? እሱ እዩ እቲ ሕቶ። ሕጂ እቲ ንገብሮ ዘለና ነገር እንታይ እዩ ዘይኮነስ እንታይ ውፅኢት ይኽበኒ ፅባሕ ንግሆ? ኣነ ምስ ሄለን ምዕላል የርብሓኒ ዶ ኸውን ወይስ ይሃስየኒ ኸውን? That's it። ውፅኢት እዩ ተገዳሲ ነገር ኣብ ህይወት። ውፅኢት ደይ ፅቡቕ ተኾይኑ እቲ ህይወትካ ደይ ፅቡቕ እዩ ዝኸውን። ስለዚ እቶም እንገብሮም ነገራት ኩሉ ግዜ ፅቡቕ ውፅኢት ዘለዎም፣ ፅቡቕ ሪዛልት ዝህቡ ነገራት ተኾኑ ተመራፂ እዩ። ስለዚ ኣብቲ ተግባር ዘይኮነስ ኣብቲ ውፅኢት ኢና ከነተኩር ዘለና ማለት እየ። ቢራ ምስታይ፣ ኣልኮል ምስታይ፣ ገለገለ ኣይኮነን እቲ ፀገም። እቲ ውፅኢት እንታይ እዩ? ኢኮኖሚካሊ፣ ፋይናንሻሊ፣ ሶሻሊ እንታይ ጥቕምታት የምፀልካ ኣሎ? ምስ ደቅኻ ከተሕልፎ ዝግባእካ ግዜ ይኸልፎ እንተ ደኣ ሃልዩ፣ ፋይናንሻሊ እታ ቤተሰብ ትጉዳእ እንተ ደኣ ሃልያ፣ ጥዕናኻ ይጉዳእ እንተ ደኣ ሃልዩ፣ እዚ ርጉፅ ነገር ስለ ዝኾነ እየ ዝዛረብ ዘለኹ። ስለዚ ከምዚ ኸውን እንተ ደኣ ሃልዩ ስለምንታይ ቢራ ትሰቲ ንስኻ? ስለምንታይ ገዛኻ ኮፍ ኢልካ ቡን ዘይትሰቲ? ሕጂ እንታይ ዋላ ንዓይ እውን እኮ እብሉኒ እዮም። ቢራ ከነስተካ ከምዚ ክንገብር ዝብሉ ጀምዓ ነይሮም እዮም፣ to be honest። ግን ኣነ እንታይ ከመይ ዓይነት ሰብ ምዃነይ ስለ ዝፈልጥ፣ እቲ ሪዛልት ከዓ ስለ ዘይምጥነኒ ገዲፈዮ። ሶ ሕጂ ኣብቲ ሪዛልት ከነተኩር እቲ ዝበለፀ ነገር። እንታይ ገይረ ዘይኮነስ እንታይ ኣፍርየ ክንብል። ቢራ ሰቲኻ ሶ ጥዕናኻ ጉዳእ፣ ቤተሰብካ ኣባላሹ፣ ዘይተርፈካ ንምንታይ? ምስ በዓልቲ ቤትካ ኮፍ ኢልካ ቡን ዘይትሰቲ ወይ ምስ ኣዴኻ ኮፍ ኢልካ ቡን ዘይትሰቲ ወይ ምስ ደቅኻ ምስ ኣሕዋትካ ግዜ ዘይተሕልፍ? ሶ ሕጂ ከምኡ ክኸውን ኣሎ። ወልፊ ተልና ከዓ ወልፊ እዩ። ኦልሬዲ ናይቲ ወልፊ ወላፊ ባእታ ግዙእ ኮንካ ኣለኻ ማለት እዩ። ብድሕሪኡ ቤተሰባይ እንታይ ካን እዩ፣ እዚ ግላዊ ንፅህናኻ ናይ ዘይትግደሰሉ እዋናት ኣሎ። ከምኡታት ክመፀካ። ሕጂ ኣብቲ ዝህበና ሪዛልት ክነተኩር ኣለና፣ ከምቲ ሓኪም ማለት እዩ። ሓኪም ኩሉ ግዜ ኣብቲ ሪዛልት እዩ ዝግደስ። ደንሽዑ ትሪትመንት ትእዝዝ። እዚ ከምዚ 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 ክትገብሮ ኣለካ፣ ከምዝን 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 ኣይትብላዕ፣ ከምዝን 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 ኣይትግበር፣ ከምዝን ከምዝን ከምዚ ግበር፣ ስፖርት ብደንቢ ግበር ትበሃል ሽዑ። በቲ ሪዛልት መሰረት። ስለዚ ሪዛልት እዩ እቲ ዘገድስ ማለት እዩ ኣብ ህይወት። What's the result of my life ክትብል ኣለካ ኩሉ ግዜ። ነዚ ዝገብሮ ዘለኹ ነገርሲ እንታይ ውፅኢት ክረኽበሉ እየ ምባል እዩ ካብ ወልፊ ዝገላግል ነገር ማለት። ከምኡ ዓይነት ኣተሓሳስባ ክህልወና ኣሎ። እቲ ወልፊ እሞ ሕሰቦ ኣብ እንታይ ክረኽበሉ እየ ኢልካ ሕሰብ። ኩሎም ኔጋቲቭ ነገራት ክድርደሩ እዮም ኩሉ ክሳራ እዩ። ሽዑ ክትገብሮ ኣይኮነን ክትሓስቦ ከማን ኣይክትግደን ኢኻ። ገንዘብ ክትከስር ኢኻ፣ ቤተሰብ ክትከስር ኢኻ፣ ምስ ደቅኻ ተሕልፎ ግዜ ኣይክህልወካን እዩ፣ ሶሻብል ኣይክትከውን ኢኻ በቲ ወልፊ ምኽንያት። ስለዚ እዚ ነገራት እንታይ ዓይነት ሪዛልት ክረኽበሉ ኢልካ ምስ ሓሰብካ ኢኻ ተምፅኦ። ስለዚ ኣብቲ ሪዛልት እንተተኪርና ዝበለፀ ኸውን ማለት እዩ። ፅቡቕ፣ ፅቡቕ ሓሳብ እዩ። ንኩሉ መንእሰይ ይኹን ናይ ግዙእ ናይ ወልፍታት፣ ናይ ሕማቕ ወልፍታት ዝኾነ ሰብ ኣዝዩ ጠቓሚ ዝኾነ ምኽሪ ኢኻ ክትበና ፀኒሕካ። ሕማቕ ወልፍታት እንድሕር ደኣ ኣልዒልና ኩሉ ግዜ በቲ ናይ ቁጠባዊ መዳዩ፣ ኣእምራዊ፣ ጥዕናዊ መዳዩ ኩሉ ክሳራ ጥራሕ እዩ። ዋላ ሓጎስ እውን ንግዚኡ እንተሃበና ዘይቅፅል ሓጎስ፣ ነባሪ ዘይከውን ሓጎስ እዩ ዝህበና እሞ ካብዚ ወልፍታት እዚ እቶም ጠቕላላ እዚኣትኹም ዘለኹም ንኸይትኣትዉ፣ እቶም ኣቲኹም ዘለኹም ከዓ ካብዚ ሕማቕ ወልፍታት እዚ ንኽትወፁ እዩ ብክቡር ሓውና ዝወሃበና ዘሎ ምኽሪ ማለት እዩ። ብልቢ ኢና ነመስግነካ ስሞን ሓወይ። ኣነ እውን ኣዝየ የመስግን የለን። ካልእ ብዛዕባ ሞያኸ እንታይ ክትብል ትኽእል? ሰባት ዝተፈላለየ ሞያታት ኣሎ ኣብ ከባቢና። ብዝወሓደ መዕቀንስ ዝኾነ ድራር እለትና ሒዝና ክንኣትወሉ ንኽእል ሞያታት ኣሎ። ስራሕ የለን ብምባል ወይ እውን እዚስ ንዓይ ኣይምጥነንን እዩ ብምባል ኮፍ ኢሎም ዝውዕሉ ትርኢ ኢኻ። ስለዚ ብዛዕባ ሞያኸ እንታይ ክትብለና ትኽእል? እወ። ሞያ ሕጂ እንታይ እዩ? እቲ መጀመርያ ካብቲ ኣተዓባብያ እንድዩ ዝብገስ። እቲ ወላዲ ክዕቢ ከሎ እዚ ቆልዓ እዚ እንታይ ዓይነት ታለንት ኣለዎ? እንታይ ዓይነት ፓሽን? ንነፍሲ ወከፍና የላ ሓፍተይ ዝገርመካ ኣምላኽ ለዋህ ምዃኑ ንነፍሲ ወከፍና ክንፍጠር ከለና ኣብ ውሽጥና ኣኽሊሉ ዘቐመጦ ህያብ ኣሎ። ከፊትካዮ ዲኻ ኣይከፈትካዮን እዩ እቲ ዘገድስ። ንነፍሲ ወከፍ ማለት እዩ። እዚ ስራሕ እዚ ኣይምጥነንን ገለገለ ዝበሃል የለን። ፓሽንካ ድዩ? ኣይኮነን። እቲ ሕቶ ተውህቦኻ ድዩ? ኣይኮነን። እቲ ሕቶ። ስለዚ ኣይምጥነካን ዘይኮነስ ተውህቦኻ ኣይኮነን። ንዕኡ ክትሰርሕ ኣይተፈጠርካን ማለት እዩ። ስለዚ እታ መሰረታዊት ነገር እቲ ቆልዓ ህፃን እንከሎ እንታይ ዓይነት ፓሽን ኣለዎ፣ እንታይ ተውህቡ፣ እንታይ ታለንቱ፣ እንታይ ይደሊ እንዳፈለጥና ክንዕብዮ እቲ ዝበለፀ ነገር እዩ። ሽዑ ንዑ እንዳኮስኮስና ንዑ እንዳሓብሓብና እንተዕቢናዮ ጎኒ ጎኒ ትምህርቱ ንዑ እንተኮስኪስናዮ ንዑ እንተሓብሒብናዮ ከዕውተና ይኽእል እዩ። ናብቲ መንእሰይ ክትመፅእ፣ ንስኻ ንዓይ ኣይምጥነንን እዩ ዝብሉ ብዙሓት ኣለዉ። ከምዚ ዝበልክዮ ኣነ፣ ስራሕ ባዕልኻ ኢኻ ክሬት ትገብሮ። ባዕልኻ ትፈጥሮ። ባዕልኻ ኢኻ ትፈጥሮ። ባዕሉ ኣይመፀካን እዩ። እንደን ከምዛ ዝበልኩ ኸዓ እዚ ስራሕ እዚ ናተይ ድዩ? ንዑ ክሰርሕ ድየ ተፈጢረ ክትብል ኣለካ። መጀመርያ ነገር። ሽዑ እቲ ዝተፈጠርካሉ ስራሕ መጀመርያ ተቕርቦ ምሽ? ሽዑ ቤተሰብካ ትኣሊ። ደን ጎረቤትካ ትኣሊ። ደን ሃገርካ ትኣሊ። ኢቭን ሃገርና እውን እኮ ካባና ትፅበዮ ነገር ኣሎ። ኣነ ፅባሕ ንግሆ ናይዛ ሃገር እዚኣ ጀነራል ክኸውን ሕልሚ ኣለኒ። ኦፍ ኮርስ። ሶሪ። ምስ በዓል ሃሪባይ፣ ምስ በዓል ማልቶፍ ክሰርሕ ሕልሚ ኣለኒ። ፅባሕ ንግሆ። ግን ነዚ እንታይ ክኸውን ኣለኒ? ብቑዕ ክኸውን ኣለኒ። ምስ በዓል ፊሊጶስ ክሰርሕ ሕልሚ ኣለኒ። ግን ኣነ እንታይ ክኸውን ኣለኒ? ፊት ኮይነ ክፀንሕ ኣለኒ። ነቲ ወታደራዊ ዲስፕሊን ድዩ፣ ፊዚካሊ ኤክሰርሳይዝ እናሰራሕኩ ድዩ፣ ፊት ኮይነ ክፀንሕ ኣለኒ። ካልእ ትረፍ። ደን ሽዑ ናብቲ ዝደልዮ ዘለኹ ሕልሚ ምስ ከድኩ ኣይሽገርን። ካልእ ትረፍ ስራሕ የለን ክትብል ኣይኮነን፣ ፊት ኮንካ ክትፀንሕ ኣለካ ንስራሕ። ፊት ኮንካ ክብለካ ከለኹ፣ ብቑዕ ኮንካ ክብለካ ከለኹ፣ ብኣእምሮ ክኸውን ይኽእል፣ ብኣካል ክኸውን ይኽእል፣ ብተፈላለየ ነገራት ነቲ ስራሕ ብቑዕ ኮንካ ኣሚንካሉ ክትፀንሕ ኣለካ። ስለዚ እንታይ እዩ? እቲ ትኣምነሉ ስራሕ ከዓ እቲ ታለንትኻ እዩ ማለት እዩ። ስለዚ ስራሕ የለን ኣይትበል። ስራሕ እንታይ ዓይነት ስራሕ ክሰርሕ እዩ ታለንትኻ ሕሰብ። ሄለንሲ ስራሕ የለን ኢላ ኮፍ ክትብል ዘይኮነስ፣ ሄለን እንታይ ክትሰርሕ እዩ ታለንት ተዋሂብዋ? That's it። ታለንት ሂብዋ ኣሎ ኣምላኽ። ዕሽፉ ጊፍቲ። ከፊታቶ ደ? ተኸፊታቶ ከ እንታይ እዩ? ሕጂ እሱ እዩ እቲ ክምለስ ዘለዎ ሕቶ መጀመርያ። ደን ሽዑ ብቑዕ ዲኸ? ኣነ ሕጂስ ወታደር ንምዃን ከ ብቑዕ ድየ? ወታደር ምሽ ለካ፣ ጀነራል ምሽ ለካ ኣነ? ጀነራል ንክኸውንስ ብቑዕ ድየ? እቶም ኤርትራውያን ጀነራል ከመይ ዝበሉ እዮም? ከመይ ዓይነት ዲስፕሊን ኣለዎም? ከመይ ዓይነት ብቕዓት ኣለዎም? ከጽንዕ ኣለኒ ካልእ ትረፍ። ስለዚ እዚ ነገራት ምስ ሓለፍኩ እየ ኣብ ስራሕ፣ ብድሆታት ይመጸካ እዩ። ነቲ ብድሆታት ከመይ ጌርካ ትሰግሮ? ቤተሰብ ከመይ ገይሩ ሓግዘካ? እንታይ ዓይነት ኣበርክቶ ገብረልካ? ካብቲ ኮሚኒቲ ከ እንታይ ሒዝካ ወፂኻ ኣለኻ ናብቲ ህዝቢ? እዚ እቲ ወሳኒ ነገር ይኸውን። እወ፣ እቲ ቃል፣ እቲ ስራሕ የለን ዝበሃል ቃል እዩ ንገዛእ ርእሱ ዘየለ ወይ ክህሉ ዘይብሉ። ክህሉ ዘይብሉ። ምክንያቱ ኣብ ባይታ ምስ መፀና እውን። እወ፣ እዚ ምስ ጊፍቲ እዩ ተወሊዱ። ሶ ኣብዚ ጀነራል ኣሎ፣ ዶክተር ኣሎ፣ ደራሲ ኣሎ፣ ጸሓፋይ ኣሎ። ግድን ምሳና ዝተፈጠረስ ጊፍቲ ኣሎ። ሕጂ ንዕኡ ነቲ ጊፍቲ ክፈቶ፣ ረእዮ፣ ኣጽንዓዮ። ሽዑ ብኡ ስራሕ። ስራሕ ንዓኻ ስራሕ ረኺብካስ ነቶም ካልኦት ከማን ናይ ስራሕ ዕድል ትፈጥረሉ ዕድላት ክፍጠር እዩ። ሕጂ፣ ስራሕ የለን ዘይኮነስ፣ እቲ ስራሕ ከምዚ ዝበልኩ ክፉት ጊፍት ኣሎ ኣብ ኣእምሮና። ሕጂ ኣዴታትና እንታይ ይገብራ? እዚ ቆልዓ ጽባሕ ንግሆ ከምዚ፣ ንጉስ ክኸውን እዩ፣ ጳጳስ ክኸውን እዩ፣ ገለ ገለ እንዳበላስ ከምኡ እንዳገበራ ቆልዓ የዕብያ። ልዑል ክብሪ ይህብኦም ነቶም ናይ ብሓቂ ልዑል ክብሪ ይህብኦም ነቶም ደቂ፣ ደን ሽዑ እቶም ቆልዑት ምስ ዓበይካ እቲ ታለንት ከፊቶም እንኳን ንርእሶምሲ ንኻልኦት ከማን ናይ ስራሕ ዕድል ይኸፍቱ ማለት እዩ። ስለዚ ሕጅስ ስራሕ የለን ዘይኮነስ እቲ ስራሕ የለን ምባል እዩ ክህሉ ዘይብሉ ብናተይ ወገን። ኩሉ ሰብ ዋላ ገንዘብ ኣይእትወሉ ነናቱ ስራሕ ነናቱ ምቅሊት ኣለዎ ኣብ ህይወት። ከይሰርሐ ኣይሓልፍን። ንትውልዲ ይተርፍ ድዩ ይተርፍን ካልእ ሕቶ ኮይኑ ማለት እዩ። ኩሉ ግዜ ሕጂ ኣብ መደምደምታ እንታይ የለይ፣ መንእሰይ ኩሉ ግዜ ፈጣሪ ሓይሊ እዩ። ክፈጥር ዝኽእል ኤነርጂ እዩ። ምሽ ውዑይ ሓይሊ ይበሃል። ሶ ውዑይ ሓይሊ እንታይ ማለት እዩ? ክሬተር ማለት እዩ። ክፈጥር ዝኽእል ሓይሊ እዩ። ክንፈጥርሲ ንኽእል ኢና። ጥራይ ኣብዚ እዩ እቲ ጉዳይ። ክሰርሕ ከም ትኽእል ተኣሚንካዮ ሓንጎልካ ክሰርሕ ኦፍኮርስ ይኽእል እዩ። ስለዚስ ስራሕ ኣይሰኣንን። ጥራሕ ንሕና ንስርሓዮ። እዋ፣ እዋ። ኖርማሊ ስራሕ እዩ ዘሎ ወይ ከዓ ፈጠርቲ ናይ ስራሕ ክንከውን ኣለና ዝብል ርድኢት ዘለካ። ጽቡቕ። ኣብ ዕላልካ ኣብዛ ኣልዒልካያ ዝጸናሕካ ኣርእስቲ ዝተፈላለየ ናይ ስነ ጥበብ፣ ናይ ተዋስኦ፣ ናይ ደርፊ ነገራት ክተልዕል ጸኒሕካ ኢኻ። እንታይ ዝበሃል ነገር ኣሎ? ዓለም ተዋስኦ እያ እሞ፣ ሓያል ተዋስኣይ ኮንካስ ከም ዝደለኻዮ ካራክተር መሪጽካስ ተዋስኣላ ዝበሃል ነገር ኣሎ። እንታይ ዓይነት ተዋስኣይ ክትከውን ትደሊ ንስኻ ኣብ ዓለም? ኣብዛ ዘለናዮ ምድሪ፣ ኣብዛ ዘለናዮ ህይወት ከመይ ዓይነት ተዋስኣይ ክትከውን ኢኻ ትመርጽ? ኣነ ኩሉ ግዜ ኣብ ዓለም እንታይ ክገብር ዝደሊ፣ ከምዚ ሜይን ካራክተር ዝበሃል ምሽ ኣሎ ኣብ ፊልም። ኩሉ ግዜ ንዓለም ሜይን ካራክተር ኮይነ ክሰርሕ እየ ዝደሊ። ኣብቲ ግዜ ዘለኹ ሞያስ በቃ ሜይን ካራክተር። ሕጂ ብዙሓት ሜይን ካራክተርስ ኣለዉ። ኣብ ግጥሚ ተልና ሕጂ ብዙሓት ሰባት ኣለዉ። ኣሰር ናቶም ተኸቲለስ በቃ ነቶም እሶም እቶም ንዓይ ዘውፅኡኒ ሞያውያን ምሽ ኣለዉ። በቃ ንዖም ተኸቲለ ከዓ ኣነ ነቶም ትሕተይ ዘለዉ ከዓ ከምኡ ከውፅእ። ስለዚ ኣብ ዓለም ኩሉ ግዜ እቲ ዝበለፀ ነገር ሜይን ካራክተር ኮንካ ምውሳእ እዩ። ከምዚ ዓጃቢ ምዃን ከማን ኣየድልየካን እዩ። ዓለም ተዋስኦ ምዃና ካብ ዘይተረፈ ሜይን ካራክተር ኮንካ ምውሳእ እዩ እቲ ዝበልፅ። እቲ ቀንዲ ገፀ ባህሪ ሒዝካ ምውሳእ ኣብ ዓለም እቲ ዝበለፀ ነገር እዩ። ምክንያቱ ከም ዝበልክዮ ቀንዲ ገፀ ባህሪ ኩሉ ግዜ ተደላይ እዩ። ተደላይ ኣይመውትን እዩ። ቆልዑት ከለና እቲ ሜይን ካራክተር ኣይመውትን እዩ። ኣነ እዚአ እየ ገለ ኢኻ ትብል ኩሉ ግዜ። ኣይመውትን እዩ። ኩሉ ሰብ ኤክስፔክት ይገብሮ እዩ። ስለዚ ምውሳእ ካብ ዘይተርፍ ተኮይኑ እቲ ቀንዲ ገፀ ባህሪ ኮንካ ምውሳእ እቲ ዝበለፀ ነገር እዩ። እቲ ኣብ ኣከባቢኻ እዚ ሕጂ እቲ ዝውስኖ እንታይ እቲ ኣብ ኣከባቢኻ እትረኽቦ፣ ኣብ ኣከባቢኻ ገይን ትገብሮ ኣተሓሳስባ፣ ወለድኻ ዝህቡኻ ኣመራት ወይ ናቶም ኣተዓባብያ መንገዲ እዩ ዝውስኖ። ሜይንን ዓጃብን ክትከውን ወይ እውን ዘይክትዋሳእ እውን ብድሕሪት እውን ክትከውን ትኽእል ኢኻ። ስለዚ ሕጂ እዚ እንታይ እዩ? ኣብቲ ኣተዓባብያ ኣተሃናንፃ ናይቲ ሕብረተሰብ እዩ እቲ ዝውሰን ማለት እዩ። ናይቶም ወለዲ፣ ናይ ሕብረተሰብ ብዓብይኻ ናይቲ ሃገር ባህልን ስርዓትን ማለት እዩ። ስለዚ ሕጅስ ኣነ ንዓለም ቀንዲ ገፀ ባህሪ ኮይነ ክዋሳኣላ እዩ ደስ ዝብለኒ ማለት እዩ። ከምኡ ከዓ ክኸውን ደሊ ኩሉ ሰብ። ኮይንካ እውን ትጓዓዝ ኣለኻ። ከምኡ መሪፅካ እውን ትጓዓዝ ኣለኻ። ድሮ እቲ መንገድስ ጀሚርካዮ ኢኻ ዘለኻ። ቴንክ ዩ፣ ቴንክ ዩ ሄለን ሓፍተይ። ሕራይ ስምኦን ሓወይ፣ ነዊሕ ኣዛሪበካ እየ እሞ ቁሩብ ከዕርፈካ። ፍቱዋትን ክቡራትን ተኸታተልትና፣ ድሕሪ እዛ ሓጻር መሰጋገሪት ካልኣይቲ ቡና ፈሊሓ ሒዝናልኩም ክንመጽእ ኢና። ምሳና ጽንሑ፣ ኣይተርሕቑ። ንዕኡ ተስፋ እንተጌርካ ኢኻ ክትነብር ትኽእል። ኣብኡ ተተጸጊዕካ ኢኻ ክትነብር ትኽእል። ዋላ ንፔተር ከማን እንታይ ኢልዎ? ኣብ ማይ ኮይኑስ ንስኻ ኣምላኸይ ምዃንካ ክፈልጥ ናባኻ ክመጽእ ኣዘዘኒ ኢልዎ። ንዓ ኢልዎ። ብጣዕሚ እዩ ዝገርመኒ። ኣብ ማያት ወክ ገይሩ። ሰብ ኣብ ማይ ተኣትዩ ክመውት ጥራይ እዩ ዝኽእል። ፔተር ግን ወክ ገይሩ። ደን ኣብ ዝኾነ ፖይንት ሽዑ ናብዚ የማን ጸጋም፣ የማን ጸጋም፣ የማን ጸጋም ምርኣይ ጀሚሩ። ፖዚሽኑ ምርኣይ ጀሚሩ። ፖዚሽኑ ምርኣይ ምስ ጀመረ ክጥሕል ጀሚሩ። ምክንያቱ እንታይ ኮይኑ ሽዑ? እቲ ኣውቶሪቲ ናይ እቲ ስልጣን ናይ ኣምላኽ ካብኡ ርሒቑ ክጥሕል ጀሚሩ። ኣታ ጉድለ እምነት ስለምንታይ ኢኻ ዝተጠራጠርካ? ቀዳማይ ምርጫኹም ህድሞና ነባሪት ብምግባር ምሳና ሓቢርኩም ዘለኹም ፍቱዋትን ክቡራትን ተኸታተልትና፣ ዕላልና ጌና ቀጻሊ እዩ ዘሎ። ነዚ ኣልዒልናዮ ዘለና መደብ ተሓጒስኩም ትሰምዕዎ ክትህልዉ ተስፋ እንዳገበርና ናብ ዕላልና ክንቅጽል ኢና። ኣብ ዝሓለፈ ርክብና ከም ዝዝክሮ ኣነ ኣብቲ ዘዕለልናዮ ማለት እዩ፣ ከመይ ዓይነት በዓልቲ ቤት ክትህልወካ ኢኻ ትደሊ፣ ከመይ ዓይነት ሰበይቲ ኢኻ ትደሊ ምስ በልኩኻ፣ ኣዝዩ ሰፊሕ ልቦናኻ ዘንጸባርቕ ቃላት ጌርካ ገሊጽካለይ ኔርካ። እታ ንሳ ትመጽእ ዘይኮነትሲ ኣነ እየ ቅድም ንህይወተይ ከስተኻኽላን ከመዓራርያን ዘለኒ ኢልካ ብዙሕ ነገራት ተንቲልካልና ኢኻ። ሰብ መዓስ እዩ ክምርዖ ዘለዎ ደረጃ ዝበጽሖ፣ ከምኡ እውን ኣበየናይ ዕድመ ኢልካ ትሓስብ? ብናትካ ገምጋም፣ ብናትካ ኣተሓሳስባ። ኦኬ፣ ሕጂ ብናተይ ውልቃዊ ርድኢት መጀመርያ እቲ ሰብ ካብቶም ፋሚሊኡ ብግቡእ ክመሃር ኣለዎ። Which means ካብቶም ፋሚሊ ናቱስ እሶም ስለ ዝዓብዩ ብተመክሮ ብዝተፈላለዩ ነገራት ካብኦም ክመሃር ኣለዎ። ስለዚ እቲ ክመሃረሉ ዝኽእል ዕድመ ካብ መዓስ እዩ? ካብ ዕድመ 14 ንላዕሊ ዘሎ እንዳረኣየ እንዳተማሃረ ደን ትምህርቱ ብግቡእ ከጠናቕቕ ኣለዎ። ምኽንያቱ ምሁር ሰብ እንታይ ብሱል እዩ። ስለዚ ትምህርቱ ብዝግባእ ምስ ወድአ፣ ካብቶም ስድራ ቤቱ እዚ ክገብር ኣለኒ፣ ንበዓልቲ ቤተይ እዚ ዋጋ ዘኸፍለላ ኣለኒ ዝብል ርድኢታት ወይ ሓሳባት ምስ ወሰደ ክምርዖ ኣለዎ። እንደን ከምዛ ዝበልኩኻ ትምህርቱ ምስ ወድአ ብዝግባእ ምስ ተመረቐ ዋላ ንበሎ ክምርዖ ክኽእል ኣለዎ። ምኽንያቱ ሽዑ ፋይናንሻሊ ሴፍቲ ኣለዎ፣ ሄልዝሊ ዋላ ከምቲ ዝበልኩኻ ብሱል እዩ። ስለዚ እቲ ብስለት ስለ ዘድሊ መጀመርያ እታ ትምህርቲ ክትውዳእ ኣለዋ። ነብሱ ክኣልየሉ፣ ማኔጅ ክገብረሉ ዝኽእል፣ ውጥናቱ ክተግብረሉ ዝኽእል ትምህርቲ ድሕሪ ምውድኡ እዩ። ምኽንያቱ ኣብቲ ትምህርቲ ብዙሕ ነገር በሲሉ ኣሎ። ናይ ዕድመ ገደብ የብሉን። ናይ ዕድመ ገደብ የብሉን። ብናተይ ውልቃዊ ኣተሓሳስባ እዩ። ትምህርቲ ወዲኡ፣ ውጥናቱ ተግቢሩ፣ ሓሳባቱ ተግቢሩ፣ ንኹሉ ነገር ድሉው ምስ ኮነ፣ ብኹሉ ነገር ብቑዕ ምስ ኮነ ክምርዖ ይግባእ ኢለ ሓስብ ኣነ። እዚ ውልቃዊ ርድኢተይ እዩ። ሄለይ ዝሓተኹ ቁሩብ ክብድ ትብል እያ። ማለት ነና ውልቃዊ ኣተሓሳስባ ስለ ዘለኒ። ትምልሳ ትኽእል ኢኻ ኢለ ስለ ዝሓሰብኩ እየ ነዚኣ ሓቲተካ። ብዛዕባ ውላድ ከ፣ ንዓኻ ዓንዲ ሕቖ ኮይኖም ዘሳለዩኻ ወለድኻ ኣዝዮም ክቡራት ዝኾኑ፣ ፍሉያት ዝኾኑ ወለዲ ከም ኣብነት ዝጥቀሱ ስድራ እዮም መዕበዮምኻ። ንስኻ ንውሉዳትካ ከመይ ዓይነት ኣቦ ክትኮነሎም ኢኻ ትደሊ? ኣነ በቃ ልክዕ ከም ባባይ ምበልኩ። ምኽንያቱ እቲ ኤግዛምፕል ናተይ ክኸውን ዘሎ ባባይ እዩ። እታ ሰበይትኻ ከምኡ ኣዲኣ ኤግዛምፕል ክትኮን ኣለዋ። Just that it is። ኣነ ከመይ ዓይነት ኣቦ? ከም ኣቦይ። ካብኦም ኤግዛምፕል ክትወስድ ኣለካ። ስለዚ ኢና ከዓ ውላድ ብግቡእ ክዓቢ ኣለዎ። ውላድ ተኸላኺንኩም ኣዕብዩ። ውላድ ኣይትድሃሉ፣ ኣይተጨንቑ ንብል። ኣጨኒቕካ ዘዕበኻዮ ውላድ ንደቁ ኣጨኒቑ ከዕብዮም እዩ። That's it። ከምዚ ቀዲምኪ ዝበልክዮ ነጸብራቕ ውላድሲ ነጸብራቕ ናይ ወለዲ እዩ ምሽልኪ ንጸኒሕኪ፣ በቃ ንሳ እያ ትመጽእ። በቲ ከምቲ ወለድኻ ገይሮም ዘዕበዩኻ ኣተዓባብያ ክተዕብዮም ኢኻ ኢለ እየ ዝሓስብ። ኣነ ከዓ ከምኡ እየ ዝሓስብ። ማማየ ብሉጽ ኢኻ እንዳበለት ኣዕብያትኒ፣ ባባ ከዓ ኣምባሳደር ኢኻ እንዳበለ ኣዕብዩኒ። ስለዚ ኣነ ከዓ ነቶም ብሉጻትን ኣምባሳደራትን ደቂ ገይረ ከዕብዮም እየ። ከምኡ እዩ ትንቢተይ ሓፈሻዊ። እግዚኣብሔር ኣምላኽ የብቅዓና ንኸምኡ። ኣሜን። ኣጆኻ፣ ኣብ መርዓኻን ኣብ ደርዓኻን ንውዕል ይግበረልና። ኣሜን፣ ኣሜን። ኣብ ቀረባ ግዜ መርዓኻ ክንጽበ ኢና ከዓ ንሕና። ኣሜን። ምስ ኩላቶም ኣባላት ህድሞና ነባሪት ኮይንና ኣማሚቕናካ ክንውዕል ኢና። በቃ፣ መሓዛ ትኾንሉ ዕድል ከነመቻች ኢና። ባዕለይ መሓዛ ኣዕሩኽ ኣለዉ ካብዚኣ። በቃ፣ በሺ። ሕራይ፣ ሎማዓንቲ ብሓቂ ብጣዕሚ ደስ ኢሉኒ እየ ምሳኹም ውዒለ ዘለኹ። ኣዝያ ዝተባረኸት መዓልቲ እያ ከምዚ ኢልና ብሓንሳብ ምውዓልና። ብልቢ እየ ዘመስግነኩም። ደጋጊመ ኣመስጊነስ ዋላ ሓንቲ ምስጋናይ ክውድእ ኣይክእልን እየ። ብኸምኡ እየ ከዓ መመሊሰ ዘመስግነኩም ዘለኹ። ብሽመይን ብሽም ኩላቶም ኣባላት ህድሞና ነባሪትን ብዓቢኡ ከዓ ብሽም ተኸታተልቲ ናይዚ መደብ ማለት እዩ። ካብ መዓልታት እታ ኣዝያ ደስ ትብለካ መዓልቲ ኣየነ? ካብዘን ሸውዓተ መዓልታት? ሰንበት። ስለምንታይ? ሰንበት ብጣዕሚ እየ ዝፈትዋ። ሓደ ኩላትና ቤተሰብ ተኣኪብና ነዕለላ መዓልቲ ስለ ዝኾነት፣ ኩሉ ቤተሰብ ምሳኻ እዩ ብዙሕ ግዜ ዝወፅእ የለን። እንደን ገዛ ኮፍ ኢልካ ተዕርፈላ መዓልትኻ ስለ ዝኾነት በቃ ፍሉይ መቐረት ኣለዋ። ደን እቲ ኣብ ቴሌቪዥን ዝረአ መደባት ንባዕሉ ሰሓቢ እዩ። ሞዛይክ፣ እንዳ ዝማም፣ ህርመት፣ ገለገለ ኢልካ ክትርኢ ከለኻ ብጣዕሚ ሰሓብነት ኣለዋ። እንደን ሰንበት ከዓ ፍልይቲ ኣብ ገዛና ቡን ኩሉ ነገር ኣይጎድልን እዩ። ፍሉይ መቐረት ኣለዋ በቃ። ብፍላይ ባባ እንከሎ ከዓ ዝያዳ እታ ቃል እግዚኣብሔር ንመሃሃረላ መዓልቲ ከዓ ሰንበት እያ ነይራ። ዝያዳ እታ ብሓንሳብ ኮይና ዳዊት ንደግመላ መዓልቲ ሰንበት እያ ነይራ። ምክንያቱ ሽዑ ንሱ ካብ ስራሕ ነፃ እዩ ነይሩ፣ ኣነ እውን ካብ ትምህርትን ካብ ስራሕን ነፃ ስለ ዝነበርኩ ማለት እዩ። ሶ ኣዝያ ክብርቲ መዓልቲ እያ ንዓይ ሰንበት። እንታይ እንታይ ንጥፈታት ኢኹም ተካይዱ? ምክንያቱ ሰንበት ናይ ዕረፍቲ መዓልቲ ናይ ፈትዋ እየ እንዲኻ ትብል ዘለኻ። እንታይ እንታይ ኢኹም ትገብሩ ገዛ፣ ካብ ገዛ ወፃኢ፣ ካብ ንጎ ጀሚርኩም ትገብርዎ ንጥፈታት? ሕጂ መጀመርያ ቤተክርስትያን ኣሎ ዘይተርፍ፣ ኩላትና ቤተክርስትያን ንኸይድ። ካብኡ መፂኻ ቁርሲ ኣሎ። ድሕሪ ቁርሲ ቁሩብ ዘዕርፍ ኣዕርፍ፣ ዝዛወር ዝዛወር፣ እንደገና ምሳሕ ትእከብ፣ ኮፍ ኢልካ ተዕልል። ደን ሽዑ ናብታ ካብ ኩሉ ግዜያት ኣኽቢረ ዝሪኣ ናይ ምሸት ናይ ቡን ግዜ ዝመፅእ። ምሽ ሕጂ ሰንበት መርዓታት ኣሎ፣ ጥምቀት ኣሎ፣ ገለገለ ኩሉ ብዙሕ ነገር፣ ብዙሕ ወራራት ኣሎ። ማማን ባባን ንዕኡ ወዲኦም፣ ኣነ እውን ተለኒ ንዕኡ ወዲአ ምሸት ኮፍ ኢልና ነዕልል። ሶ ዳዊት ደጊምና፣ ቃል እግዚኣብሔር ተማሂረ፣ ብደንቢ ተቐሪፀ ሽዑ ብጣዕሚ ደስ ዘብል ግዜ ነሕልፍ። ሕጂ ኣነ ካብ ኩለን ዝፈትዎ እቲ ምሸት ንገብሮ ዕላል ምስ ባባ ብፍላይ፣ ብፍላይ ከዓ ምስ ባባ ቃል እግዚኣብሔር ክንመሃር ከለና እቲ ዳዊት ዓው ኢሉ እዩ ዝደግመለይ ነይሩ። ግእዝ እዩ፣ ዓው ኢሉ እዩ ዝደግመለይ ነይሩ። ንዓይ ምእንቲ ኣነ ክለምድ። ሶ ኣዝዩ ዝናፍቖ ግዜ እዩ ስቲል ክሳብ ሕጂ። እና ብኸምዚኣ ትውዳእ እታ ሰንበት የና ሓፍቲ። እቲ ሰሙን ሙሉእ ኣብ ሃለኽለኽ ዝቐንኹምዎ፣ ናብትን ናብትን ክትብሉ ዝቐንኹምዎ፣ በታ ናይ ሰንበት መዓልቲ ብናይ ዕረፍቲ መዓልቲ ጌርኩም ትትክእዎ ማለት እዩ። ንሰሙን ሙሉእ ዝኸውን ደሳልየኩም ስንቂ ከዓ ሽዑ ትወስዱ ማለት እዩ። ንወስድ፣ ሪቻርጅ ጌርና ንመፅእ። ፅቡቕ። ዝኾነ ጉድለታት እንተሃልዩ፣ ዝኾነ ድኻማት እንተሃልዩ፣ እቲ ውሽጢ ሰሙን ዝነበረ፣ ብፍላይ ከዓ ብኣይ ወገን፣ ኩሎም ቴንሽን፣ ዋላ ኣሕዋተይ፣ ዋላ ማማ ባባ፣ ዋላ እቶም ኣሕዋተይ ኩሎም ቴንሽን ገይሮም፣ እስከ ከመይ ነይሩ ሰሙንካ? ከመይ ኣሕሊፍካዮ እቲ ግዜ ኢሎም ኩሎም ሓቱኒ። ኣነ ከዓ ዝበዝሕ ግዜ ናተይ ሪፖርት እዩ ደዕልል ነይሩ መብዛሕትኡ ግዜ። ስለዚ ብጣዕሚ ዝናፍቖ ግዜ እዩ። ብጣዕሚ ተመሊሱ እንተዝድገም ከማን ዘይፀልኦ ግዜያት እዩ ናይ ብሓቂ። ኣብ ስራሕ እግዚኣብሔር ኣቲኻ ከምዝን ከምዝን ክትብል ስለ ዘይከኣል፣ ኣምላኽ ከዓ ባዕሉ ነቲኦም ሕርያቱ ስለ ዝወስዶም ዝኾነ ነገር ክትብል ኣይትኽእልን ኢኻ። ብዓቢኡ ከዓ ክብርቲ ወላዲትካ ኣብ ጎንኻ ስለ ዘላ ከዓ ኣዝዩ ፅቡቕ ነገር እዩ። ምስ ኣሕዋትካ ዘለካ ቅርርብ ከመይ ይመስል? ምኽንያቱ ኣብዚኣ ካብ ዝኣተኹላ፣ ካብ ዝተዓዘብክዎ ኣነ ኣብ ንሓድሕድኩም ዘለኩም ፍቕርን ምትሕልላይን ኣዝዩ እዩ ዝገርመካ። ንስኻ ከ ምስ ኣሕዋትካ ዘለካ ፍቕርን ምትሕልላይን ብቓላትካ እስከ ግለጸልና። ናይ ብሓቂ ዕድለኛ እየ። ብጣዕሚ እዮም ዘኽብሩኒ። ዓብዮም ንእሽቶም ኩሎም የማናይ ኢደዮም። ክንዲ ሓሙሽተ ኣሕዋት ኣለውኒ። ክንዲ ሓሙሽተ ህዋሳት እየ ዝሪኦም በቃ። ሓደ ሰብ ናይ ሓንቲ ህዋስ ጎደሎ ክሽፍን ይኽእል እዩ። ክንድዚ ዝኣክል ቅርበት እዩ ዘለና ናይ ብሓቂ። ክደክም ከለኹ ኣዕሪፎም፣ ድላያ ክተልዩኒ ተላኢኾም፣ ኢቭን ዋላ ኣብቲ ስራሕ ከማን ክፅሕፍ ስለ ዘይክእል ፅሒፎም ሓጊዞም እዮም ኣብዚ ደረጃ ኣብፂሖምኒ። ነዛ መዓልቲ እዚኣ ዋላ ንሶም እውን ኣበርክቶ ኣለዎም። እቲ ንማማ ንባባ ክነግሮ ዘይክእል ንዕኦም እየ ዘካፍሎም ነይረ። ብፍላይ እተን ዓበይቲ ኣሕዋተይ ከዓ እተን ክልተ ብፍላይ፣ እቶም ንኣሽቱ እንዳተላእኹ፣ እተን ዓበይቲ ከዓ እንዳመኸራ፣ ከም እንደ እግዚኣብሔር ይመስገን ኣብ ማእኸል ዝገበረኒስ ብዕላማ እየ ዝሓስብ። ክልተ ብታሕተይ፣ ሰለስተ፣ ክልተ ብላዕለይ፣ ሰለስተ ካብ ታሕተይ ኣብ ማእኸል ኣለኹ ኣነ። ስለዚ ኣብ ማእኸሎም እንዳተቐረፅኩ ጉድለተይ እንዳመላእኹ እየ ዓብየ። ናይ ብሓቂ እቶም ንኣሽቱ ኣሕዋተይስ ንዓይ ብዙሕ ነገር ይምልኡለይ ነይሮም። ከም ዓብዪ ኣይኮንኩን ኣነ። ናይ ብሓቂ ኣምላኽ ስለ ዝፈተወኒ ስለ ዘኽበረኒ ማለት እዩ። ስለዚ ናቶም ነገር ብጣዕሚ ክገልፆ ኣይክእልን እየ። ህያብ ኣምላኽ እዮም በቃ። ከም ዝበልኩ ሓሙሽተ ህዋሳት እዮም። እሰይ፣ ጽቡቕ። ፍርቆም እኳ ባዕለይ ተላለዮም ጸኒሐ እንዴ፣ ኣስማቶም ከዓ ባዕልኻ ክትላለየና። ኦኬ፣ ዓባይ ሓፍተይ ቤተልሔም ኣብርሃም ትበሃል። ድሕሪኣ ሲሞን ኣብርሃም ትበሃል። ብድሕሪኡ ኣነ ኣለኹ። ምንኣሰይ ሰዲሆም ኣብርሃም ኣላ። ምንኣሳ ኤልዳር ኣብርሃም፣ እንደን ናኤል ኣብርሃም ከዓ ሕሳስ ልደ መወዳእታ ማለት እዩ። ናኤል ነለብዛ ፊትና ሙሉ መዓልቲ ከቀባበለና ዝወዓለ። ናይ ብሓቂ ከምዚ ዝበልኩ እየ። ሓምሻይ ህዋሰይ ንሱ እዩ። ናይ ብሓቂ ካብዞም ህዋሳተይ ዝጠቕሙኒ ንላዕሊስ ንሶም ዝጠቕሙኒ ይበዝሕ። ግዜ ከይነውሓና እምበር ብዙሕ ክገልጸሎም ብዙሕ ከመስግኖም ምደለኹ፣ ግን ሓሙሽተ ህዋሳተይ ኢልና ክንገልጾም። ጽቡቕ። ኣብ ኣድማ ኣቢለ ከምዚ ክብሎ ጸናሕኩ፣ ኣብ ንሓድሕድኩም ዘለኩም ፍቕሪ ኣዝዩ ዝድነቕ እዩ። ንኽቡራት ኣሕዋትካ እውን ብልቢ ኢና ነመስግኖም። ከምዚ ገይሮም ንኽቕበሉና ልዑል ተራ ስለ ዝገበሩ እውን ምስጋና ይግባኦም እሞ የቐንየልና ኢና ክንብሎም ንፈቱ። ብዛዕባ ዕድል ኣልዒልካ ጸኒሕካ ስምኦን ሓወይ። ዕድል ባዕሉ ድዩ ዝመጸካ ወይስ ባዕልኻ ኢኻ ትፈጥሮ? እንታይ ዝብል ርድኢት እዩ ዘለካ ኣብ ህይወት ንስኻ? ክልቲኡ ባዕልኻ ትፈጥሮ፣ ባዕልኻ ይመፀካ። ከመይ? ሕጂ ናብታ ናይ ፖተንሻል ዝበልኩ ክምለስ እየ ማለት እዩ። እቲ ፖተንሻል ምሽ ተኣኽሊሉ ተቐሚጡ ኣሎ። ከፊትካ ምርኣይ ግን ናትካ ስራሕ እዩ። ሄለን ንኣብነት ተዋሳኢት ተኮይና፣ ተዋሳኢት ናይ ምዃን ፖተንሻል ኣምላኽ ሂብዋ እዩ። She is gifted። ግን ከፊታ ናይ ምጥቃም፣ ከፊታ ዕድላት ናይ ምፍጣር፣ ናይ ምውሳእ ተራ ከዓ ናታ እዩ። በላ ኣምላኽ ንሄለን ኣዋስእዋ፣ ንሄለን ከም ዝግበርዋ ኣይብልኒ። ሓንሳብ ተዋሳኢት ክትከውን ዕድል ሂብዋ እዩ። እቲ ዕድል ተዋሂብና እዩ። ዕድል ተዋሂብዋ እዩ። ከመይ ጌራ ትጥቀመሉ ከዓ ንዓ ይምልከት። ሕጂ ሓደ ኣሰልጣኒ ናይ ኩዕሶ እግሪ 11 ተፃወትቲ ኩዕሶ እግሪ ኣለውዎ። ኣብ በቦታኦም ዝመፁ፣ መን ኣበይ ይፃወት፣ መን ቁፅሪ ክንደይ ይኽደን፣ መን እንታይ ብቕዓት ኣለዎ ናይ ምፍላጥ ሓላፍነት ናቱ እዩ። ናይቲ ኣሰልጣኒ እዩ። እቲ ማናጀር ናይታ ጋንታ እንታይ እዩ ዝገብር? ተፃወትቲ ገዚኡ ይቕርበሉ። እዚ ተገዚኡ መፂኡ ዘሎ ተፃዋታይ ብኸመይ ኣጀስት ትገብሮ ግን ናቱ እዩ። ስለዚ ኣምላኽ ፖቴንሻል ሂብና እዩ ንኩልና። ዋላ ነዞም ኣብዚ ዘለዉ ኣሕዋተይ፣ ዋላ ንማሚ፣ ዋላ ነዞም ስድራ ቤት ኩሎም ፖቴንሻል ሂብና እዩ። እግዚኣብሔር ይመስገን ማለት እዩ። ከፊትና ናይ ምጥቃም ዕድል ግን ናትና እዩ። ንሕና ኢና ከፊትና ክንጥቀመሉ ዘለና። ኣምላኽ ኣይከፍተልናን እዩ። ምስ ከፈትናዮ ግን ይሕግዘና ማለት እዩ። ስለዚ መጀመርያ ንስኻ ክትብገስ ኣለካ፣ ክትከፍቶ ኣለካ ነቲ ፖቴንሻል ኣብ ውሽጥኻ ዘሎ። ደሓር እቲ እንታይ ዝበሃል፣ እቲ ኣምላኽ ከኣ ይሕግዘካ ማለት እዩ። ሰባት የተስኣልካ ማለት እዩ። ከምዚ ንዓይ ኣብ መላእ ዓለም ዘሎ ኤርትራውስ ሓወይ፣ ሓፍተይ፣ ኣደይ፣ ኣቦይ ኮይኑለይ ዝበልኩኺ ከምኡ የተስኣልካ ማለት እዩ። መጀመርያ ግን ንስኻ ክትስእ ኣለካ፣ ንስኻ ክትብገስ ኣለካ፣ ንስኻ ክትሰርሕ ኣለካ መጀመርያ። ስለዚ ዕድል ባዕልኻ ትፈጥሮ ኣሎ፣ ባዕሉ ዝመፀካ ከኣ ኣሎ። ነናቱ ካታጎሪ እዩ ዘለዎ። እቲ ዝዓበየ ነገር ነቲ ዕድል ግን ክትሰርሓሉ እዩ ዘለካ። ትጥቀመሉ ዲኻ? ክትጥቀመሉ ኣለካ። ወይስ ኮፍ ኢሉ እዩ ዘሎ? እሱ እዩ እቲ ወሳኒ ነገር ማለት እዩ። በል ዕድል ኩላትና ዕድለኛታት ኢና። ምክንያቱ ደቂ እቲ ክቡር ኣቦ ስለ ዝኾንና ማለት እዩ። ካብ ኩሎም ፍጡራት ዝኸበረ ፍጥረት ወዲ ሰብ እዩ። ምክንያቱ እግዚኣብሔር ኣምላኽ ኣኽቢሩ ብኣምሳሉ ስለ ዝፈጠሮ። ካብዚ ዝዓቢ ዕድል የለን። ግን ከመይ ንጥቀመሉ ከዓ ንሕና ኣገዳሲ እዩ፣ ወሳኒ እዩ። ስለዚ ሕጂ እሱ እዩ። ጽቡቕ። ኣብ እምነት ዘለካ ርድኢት ኣዝዩ ልዑል ነገር እዩ። ክቡር ወላዲኻ እውን ከምዚ ኣቐድም ኣቢልካ ክትጠቕሰለይ ዝጸናሕካ፣ ዳዊት እንዳደገመ፣ መጽሓፍ ቅዱስ እንዳደገመ እዩ የዕቢካ። ሰብ ምስ ፈጣሪኡ ከመይ ዓይነት ርክብ እዩ ክህልዎ ዘለዎ? ኣብ ዝኾነ ይኹን ኣብ ዝኣምነሉ ነገር ማለት እዩ። ክርስትያን ክኸውን ይኽእል፣ ዋላ ሞስሊም ክኸውን ይኽእል። ኣብቲ ዝኣምነሉ ነገር ምስ ፈጣሪኡስ ከመይ ዓይነት ርክብ እዩ ክህልዎ ዘለዎ? ኣዝዩ ጽቡቕ ርክብ። ናትና ከምዚ ናይ ኣቦን ወድን ከምዚ ናይ ኣዕሩኽ እቲ ጽቡቕ ርክብ ዝበሃል ምሽ ኣሎ። ከምኡ ክህልዎ ኣለዎ ምስ ፈጣሪ። ንዓርክኻ ዘይተካፍሎ፣ ከምቲ ንዓርክኻ ሽግር ተካፍሎስ፣ "ኦ ኣምላኸይ፣ ሎሚ መዓልቲ እኮ ከምዚኣ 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 ሽግር ኣጓኒፋትኒ እያ፣ ከምዚኣ ከምዚኣ ኮይነ ኣለኹ፣ ስለምንታይ ከምኡ ዝኸውን ዘሎ? ትፈቕዶ ዲኻ? ፈቓድካ ድዩ?" ኢልካ ክትሓቶ ኣለካ፣ ከተዘራርቦ ኣለካ። ደንሽዑ ሲምቦል ወሃበካ። ብጣዕሚ ምስ ቀረብካዮ፣ ሙሴሲ ንኣምላኽ ብጣዕሚ ስለ ዝቐረበ እኳ እዩ ምልክት ድሕነት ዝወሃቦ ነይሩ። ብለይቲ ብዓምደ ደመና መርሖ ነይሩ፣ ብቐትሪ ብዓምደ ደመና መርሖ ነይሩ፣ ብለይቲ ከዓ ብዓምደ ሓዊ መርሖ ነይሩ። እዚ እንታይ እዩ ዘርእየካ? እቲ ምስ እግዚኣብሔር ኣምላኽ ዝነበሮ ቅርበት እዩ ዘርእየካ። ሶ ነቶም ህዝቡ ከዓ፣ ነቶም ዘፍቅሮም ህዝቡ ከዓ እንታይ ገይሩሎም ማለት እዩ? ምልክት ድሕነት ሂቦም። እንታይ ግበሩ ኢሎም? በኹሪ ግብፂ ክቐትል እየ እሞ ኣብ ልዳትኩም ደም ልኸዩ ኢልዎም። ልዳትኩም ደም ልኸይዎ፣ እቲ መልኣከ ሞት ሽዑ ኣይቀርበኩምን ኢሎም። ስለዚ ምስ እግዚኣብሔር ዘለካ ኮንታክት በቃ ኣዝዩ ጥቡቕ ክኸውን ኣለዎ። ካብ ውሉድን ወላድን ዝጠብቕ እውን እንተኾነ ክኸውን ኣለዎ። ልዕሊ ወላዲኻ፣ ልዕሊ ኣዴኻ፣ ልዕሊ ኣቦኻ ክትሰርዖ ኣለካ ንእግዚኣብሔር ኣምላኽ። ኩሉ ነገርካ በቃ እሱ ክፈልጦ ክእል ኣለዎ። ቃንዛ ድዩ ዘለካ እሱ ክፈልጦ ክእል ኣለዎ። ሕማም ድዩ ዘለካ እሱ ክፈልጦ ክእል ኣለዎ። ሽግር ድዩ ዘለካ እሱ ክፈልጦ ክእል ኣለዎ። ናይ ግድን መጽሓፍ ቅዱስ ገለ መለ ናይዛኻትካ ኣይኮን። ኮቦርታኻ ሽፍን ኢልካ ኣምላኸይ ከምዚኣ ኮይነ ኣለኹ፣ እዚኣስ ፍትሓለይ እንተልካዮ ፈትሓ ክእል እሱ ይከኣል እዩ። ወይ ከዓ ምልክት ይህበካ፣ ኣብ ኣእምሮኻ ዝኾነ ሓሳብ የምጽእ፣ ከምቲ ንሙሴ ዝቦ ነበረ ማለት እዩ። ስለዚ ሕጂስ ንእግዚኣብሔር ልዕሊ ወላዲኻ፣ ልዕሊ ኣቦኻ፣ ልዕሊ ስድራኻ ክሰርዖ ኣሎ። ልዕሊ ስድራኻ ዝስራዕ የለን ምሽ? እግዚኣብሔር ግን ይስራዕ እዩ። ስለዚስ ከምኡ ክኾን ኣለዎ ምስ እግዚኣብሔር ዘለና ኮንታክት ማለት እዩ። ፅቡቅ። ልዕሊ ኩሉ ከዓ እታ እምነት እያ ክትዓቢ ዘለዋ። ብጣዕሚ። እዋ፣ እዋ። ፅቡቅ። ሄለነይ ካልኣይቲ ቡና በፂሓላ መስለኒ። ካልኣይቲ በፂሓላ። ሕራይ። ንስኻ እኳ ቡና ኣይሰትን ኢልካኒ እንዲኻ። ገርግሽ። ካሜራማናት ከዓ ጥዕምቲ ዶ ፀኒሓ ቡን? ኣዝዩ ጥዑም ቡን ኢና ንሰቲ ዘለና። ሳሚ ሓሊፋትካ እያ ሎማዓንቲ። ጣዕሚ ሃብኪ የለዓኒ ካሊእ ዝግባእ። የቐንየልና። ካብዚ ንላዕሊ ንህለን ዶ ክብር ኣቢልኩም እናውዒልኩም። ይግባእኪ ሄለነይ። ንማማ ለተገርግሽ ከዓ ኣብቲ ልዕሊ ድኻማ ድኻም ወሲኽናላ ክትዕርፈሉ ዝግባኣ ግዜ እዩ ነይሩ ሕጂ። እንተኾነ ግን ብልቢ ኢና ነመስግነኪ ማማ። ቡን እታ ዝኸበረት እያ ኣብ ሃገርና። ብጣዕሚ። ክቡር ጋሻ ተመፂካ ካብ ርሑቕ ይኹን ካብ ቀረባ ናይ ግድን ኢኻ ቡን ተፍልሓሉ። ፈታሒት ሽግር፣ መዘራረቢት፣ መላዘቢት ቡን ብዙሕ ይጠቕማ ኣብ ሕብረተሰብና። ጠርናፊት፣ ኣኻኻቢት። ኣብ ገዛ ከዓ ሓሓሊፉ ዝተመኮኻ ልሕፅ ተብልነት እንዳሓን ምስቲ ዝህቦ ጥቕሚ ዝዳረግ ኣይኮነን። ከተብዝሖ የብልካን። ኦ፣ ሄለሽ እኮ ሸዊት ካምፂኽልና። ናይ ግድን ሕጂ ዋው፣ ግዜ እዩ፣ ዋው፣ ወቕቱ እዩ ዘሎ። ዋው፣ ዋው፣ ለንደን ትፈቱ ዲኻ? ሸዊት ዘመን ይግበረልና። ኣሜን። ሄለሽ እኮ። ዕፉን፣ እዚ ወቕቲ እዚ ኸዓ ከተማና ብሸዊት፣ ብባልዶንጋ፣ ብሸዊት ዓተር ትዕምበሉ ወቕቲ እዩ። ናይ ብሓቂ ኣብ መሬትና ከምኡ ኮይኑ ኣሎ፣ ኣብቲ ህይወትና ከምኡ ይግበረልና። ኣሜን፣ ኣሜን፣ ኣሜን። ብሓቂ ኣሜን። ኣዝዩ ሰናይ ዝኾነ ክራማት ስለ ዝነበረ፣ ሕጂ እቲ ወቕቲ እዩ። ኩሉ ከም ዝበልካዮ፣ እቲ ሸዊት፣ ዕፉን፣ እቲ ባሎንጓ፣ ኩሉ ኣብ ዝኸድካዮ ፈቕድኡ ሹቕ እዩ ተዘርጊሑ ዘሎ፣ እሞ ከዓ ብሕሱር ዋጋ። ስለዚ ኣዝዩ ደስ ዝብለካ። ናይ ዓድና ፍርያት ከዓ ኩሉ እቲ ኦርጋኒክ ዝኾነ ነገራት ስለ ዝኾነ ከዓ ልዕሊ ኩሉ ደስ ዝብለካ። ንኽትበልዖ ንጥዕናኻ ንኩሉ ነገር ጽቡቕ እዩ። ብጣዕሚ፣ ብጣዕሚ፣ ብጣዕሚ ይህላኒ። እንዳበላዕካ። እሺ፣ እሺ። ቡን ኣቢኻ እንዲኻ ደሓን ኮካ ወላ ከም ናትና ትመስለልካ እናሰተኻ። እወ፣ ሕብራ ሓደ ዓይነት እንዲ። ክልቲኤን ጸለምቲ። ክልቲኤን ጸለምቲ፣ እወ። ኩላትኩም ተኸታተልትና ከዓ ኣብ ዘለኹሞ ተቋደስቲ ናይዚ ኩሉ ዘሎ ሽሻይ ንክትኮኑ በዚ ኣጋጣሚ እዚ ብኽብሪ ንዕድመኩም። ንቐደም። ንቐደም፣ ንቐደም። ጸገም ዘለዎም ዘይመሃሩ ገለገለ ኣለዉ። ጽባሕ ንጎ መውቀሲኻ እዩ። እንታይ ዓይነት ስንክልና እንዳጎበዘ፣ እንዳጎበዘ ክኸይድ ከሎ እንታይ ዓይነት ምዕባለ የርኢ ኣይትፈልጦን ኢኻ። ዘይዛረብ ምዃኑ ዝሓባእካዮ ወድኻ ጽባሕ ንጎ ጎቢዙ ምስ ተዛረበ፣ "ኣቦይ ስለ ዝሓባእኒ እኮ እየ ዘይተማሃርኩ" ክብለካ እዩ። በቲ ኮልታፍ ልሳኑ ካብዚኣ ትኸፍእ መቕጻዕቲ የላን። ስለዚ እዚኣ ከይትመጸካ ንወድኻ ከም ተራ ውላድ ምርኣይ። ደሓር ንስንክልና ኸዓ እቶም ወለዲ ብፍላይ፣ ስንኩል ብዓቢኡ እንድዩ፣ እቶም ወለዲ ብፍላይ ከዓ ከም ሸከም ዘይኮነስ ከም ሽልማት ክርእይዎ። ከም ሽልማት ክርእይዎ። ንስኻ ብሉጽ ኢኻ ትብለኒ ዝነበረት እኮ ከም ሽልማት ስለ ዝረኣየቶ እዩ። ላሰተኻ እንዳበላዕካ ስምኦን ሓወይ። ኣረ ሄለኒ፣ እሺ። እንታይ ክሓተካ ይደሊ ሕጂ ኸዓ? ንምንታይ እዚ ሕቶታት ገሊኡ ዝሓተካ ዘለኹ? ደረት ናትካ እቲ ትጥምቶ ነገራት ይሪኦ ስለ ዘለኹ እየ። ካብኡ ክፈልጦ ዝደሊ ነገር ንዓና ይኹን ንኩላቶም ነቶም ዝዕዘቡ ዘለዉ፣ ርዱእ ንክኸውን ኢለ እየ ወይ ከዓ ግሉጽ ንክኸውን ኢለ እየ ገሊኡ ሕቶታት ዘምጽኦ ዘለኹ። ዋጋ 1 ሚልዮን ሎቶሪ እንተትዕወት ነርካ ኣብ ህይወትካ እንታይ ምገበርካ? ዋጋ 1 ሚልዮን ሎቶሪ፣ ከም ኣፍኪ ይበለለይ የለ ዓይነይ። ኣሜን። ኣፍኪ ይሰኣለለይ። እንተዝዕወት ግን መጀመርያ፣ እቲ ሒዘዮ ዘለኹ ስራሓት ይኹን ፊልምታት ይኹን ድርሰታት ይኹን መጀመርያ ንሱ ናብ ህዝቢ ምዘርጋሕክዎ። ቀጺለ ነቲኦም ከማይ ስንኩላን ዘለዉ ሰባት፣ ስንኩላን ዘለዉ መንእሰያት ንኽወፁ ባይታ ወይ ሓደ ካምፓኒ ምኸፈትኩሎም። ማለተይ ኩሉ ሰብ በብፖተንሻሉ ምሽ ከምዚ ነናቱ ተኣሽሙ ኣሎ፣ ኣብ ሓደ ካምፕ ትእክቦ። ኣዝዩ ድንቕ ሓሳብ። ኩሉ ሰብ በብናቱ ፖተንሻል ይሰርሕ። ገጣሚ ኣሎ፣ ደራፋይ ኣሎ፣ ተዋሳኣይ ኣሎ፣ ብዙሕ ፖተንሻል ዘለዎ ኣሎ ኣብ ኤርትራ ብፍላይ፣ ብፍላይ ከዓ ኤርትራዊ። ሕጂ ነዚ ሰብ እዚ ኣብ ሓደ ካምፕ እንድሕር ኣኪብካ በብናቱ ፖተንሻል ክሰርሕ ዕድል ሂብካ እንድሕር ሓደ መዓስከር ነገር ከፊትካሉ ብጣዕሚ ሓደ ዓለም ከስደምም ዝኽእል ነገር ክፍጠር ምተኻእለ። ሕጂስ ኣነስ ከምኡ ኢለ ሓስብ። እዞም ኩሎም ስንኩላን ተኣኪብና ተንእከብ ስታይ ምገበርና ኢለ ሓስብ። ምክንያቱ ማሕበር ምትሕግጋዝ ብርሃን ትበሃል ንእከበላ ማሕበር ኣላ። ኣብኡ ዘሎ ፖቴንሻል፣ ኣብኡ ዘሎ ኣተሓሳስባ፣ ኣብኡ ዘሎ ርድኢት፣ ኣብኡ ዘሎ ክእለት ሄለን ሓፍቲ ተትርእዮ ይገርመኪ እዩ። ሶ ነዚ ኣብ ሙሉእ ኤርትራ ፋሕ ኢሉ ዘሎ ስንኩል ኣኪብካ ኸ ካምፕ ተትኸፍተሉ እንታይ ምተገብረ ወይ እንታይ ዓይነት ለውጢ ምመፀ ብዛ ሃገር ኢለ ይሓስብ። እዘን ኩለን ኮሌጃት ነናተን ተምሃሮ ብቑዓት ብሉፃት ተምሃሮ ሒዘን ዘለዋሲ በቃ ብዘይ ጥርጥር ልዕሊኦም ምኾንና፣ ልዕሊ እቶም ኮሌጅ ማስትሬት ዝወድኡ ተምሃሮ ዝመፅእ ሓሳባት ልዕሊኡ ምኾነ ኢለ ሓስብ። ሕጂ ከምኡ ዓይነት ሓሳባት ኣለኒ። ኣዝዩ ዝድነቕ ሓሳብ እዩ። እዋ፣ እዋ። ብዛዕባ ነብስኻ ጥራሕ ከማን ኣይኮንካን ሓሲብካ፣ ነቶም ከማይ ዝኣመሰሉ ዝተሸገሩ ዝተጸገሙ ሰባት ክንድዚ ዓይነት ገንዘብ እንተዝበጽሓኒሲ ናይ ሓባር ነገራት ምገበርኩ፣ ምሓገዝክዎም፣ ምደገፍክዎም ክትብለኒ ከለኻ ኣዝዩ ልብኻ ዝትንክፈካ ብሓቂ፣ ኣኻእሎ ይሃበካ። ኣሜን። ብሓቂ ኣኻእሎ ይሃበካ ጥራሕ ይኽብለካ። ካልኦት ተረኻ ትብጽሓና። ክትበጽሓ ሕጂ ቀረባ ግዜ ብሓንሳእ ኮይና ዋላ ክንሓካ ኢና። ጠዋሊ ካብ ሎሚ የዕረፍኒ ሕጂ ኣስሚዕኸና እንዲህ ኸላስ። ከምዚ ክትብሎ ጸናሕካ፣ ካባኻ ተማሂረ እየ ከምዚ ዝብለካ ስንኩል ረኺብካ ትፈልጥ ዶ ኣብ ጉዕዞ ናይ ህይወትካ? ዝረኽቡኻ ብውልቂስ ኣለዉ ዶ? ብፍላይ ከኣ ኣብዚ ግዜ እዚ። ምኽንያቱ እቲ ናትካ ታሪኽ ህይወት ኣብ ሙሉእ ማሕበራዊ መራኸቢታት ተዘርጊሑ ስለ ዘሎ፣ ከምዚስ እስኻስ ኣርኣያን ኣብነትን ኮንካኒ ኢኻ ዝብለካ ሰብ ረኺብካ ትፈልጥ ዶ? እወ፣ ብጣዕሚ። ብፍላይ ኣብዚ ሕጂ ብፍላይ ድሕሪ እዚ ኢንተርቪው ናይ ህድሞና ነባሪት፣ ብዙሓት ከምኡ ዓይነት ሽግራት ዘለዎም ወለዲ፣ ብዙሓት ከምኡ ዓይነት ሽግራት ዘለዎም መንእሰያት፣ ብዙሓት ከምኡ ሽግራት ዘጓነፎም ሰባት ደዊሎምሲ፣ በቃ ከምዚ ከምዚ ተስፋ ሂብካና፣ ከምዚ ከምዚ እኮ ሓጊዝካና፣ ከምዚኣ ዝነበረ ርድኢትና ናብ ኔጋቲቭ ተለዊጥና ዝብል ኣተሓሳስባ ይብሉልካ እዮም። ናይ ብሓቂ እንታይ ስለ ዝገበርኩ ኢልካ ክሳብ ትስንብድ። ሕጂ እግረ መንገዲ ኣነ ንህድሞና ነባሪት ክላበዎ ዝደሊ፣ ኣብዛ ሃገር ኤቭሪዌር ብዙሓት ስንኩላን ኣለዉ ካባይ ዝበልጹ። ሶ ኣነ ትምህርተይ ከማን ብዝግባእ ኣይወዳእኩን። ገና ብዙሕ ዝተርፈኒ ነገራት ኣለዉ። ብዙሕ ትምህርቲ ተማሂሮም፣ ማስተር ዲግሪ ዝተመረቑ፣ ብዙሕ ነገር ዝፈልጡ ስንኩላን ኣለዉ። ህድሞና ነባሪት ሕጂ ኣብ ዝኾነ ቦታ እንዳዞረት ነዚኦም ስንኩላን እዚኦም ሃሰው ክትብሎም ኣለዋ። ኩለን ሚድያታት ከዓ ከምኡ ክገብራ ክእል ኣለወን። ብሓፈሻ እዞም ኩሎም ዩቲበራት፣ እዞም ኩሎም ቲክቶከራት ኤርትራውያን ከምኡ ክገብሩ ኣለዎም። ኣብ ደገ ይኹን ኣብ ውሽጢ ሃገር ብዙሓት ምሁራት ስንኩላን ኣለዉ። ናብ ማስ ሜድያ ክወፁ ክኽእሉ ኣለዎም። ንህዝቢ ክምህሩ ክኽእሉ፣ ሓሳቦም ከካፍሉ ክኽእሉ ኣለዎም። ስለዚ እዚ ናተይ ነገር ህድሞና ነባሪት ክቅፅለሉ ይላቦ ማለት እዩ። በዛ ኣጋጣሚ እዚ ብዙሓት ምሁራት ስንኩላን ኣለዉ። እዚ ናተይ ከም ዋላ ሓንቲ ገይርኪ ትቃየም። ምክንያቱ ካልእ ይትረፍ ከማን ትምህርተይ ብደንቢ ኣይወዳእኩን፣ ኣይጠናቀቅኩን ኣለኹ። ክውዳእ እዩ፣ ግን ገና ብሕጂ ብዙሕ ዝተርፈኒ ነገራት ኣሎ። ብሕጂ ብዙሕ ዝተርፈኒ ስራሕ ኣሎ። ብሕጂ ዝተርፈኒ ዕዮ እናሃለወ ከማን ክንድዚ ካብ ተሰማዕኩሲ፣ እቲ ዝወድእ፣ እቲ ዝተምሃረ፣ እቲ መምህር ኮይኑ ዝምህር ዘሎ ደኣ ከመይ እሞ? ብዙሓት መምሃራን ኣለዉ ዓይነ ስውራን፣ ብዙሓት መምሃራን ኣለዉ ስንኩላን ተምሃሮ ከኣ ዝውዕሉ። እዚኦም ናብ ሚድያ ክሕወሱ ኣለዎም። እዚ ናይ ኩላትና ተራ እዩ። ናይ ቴሌቪዥን ኤርትራ ይኹን ናይ ሬድዮ ድምፂ ሓፋሽ፣ ሬድዮ ኩለን እተን ሬድዮታት ዘለዋ ይኹን፣ ብዓብይኻ ናይቶም ዩቲበራትን ቲክቶከራትን ዝያዳ ንሶም ተሰማዕነት ስለ ዘለዎም ዝያዳ ክቕፅልሉ ይላቦ። ህድሞና ነባሪት ከዓ ከምዚ ናተይ ኣዝዮም ብዙሓት ኣለዉ፣ ካብ ናተይ ዝያዳ ኣፍልጦ ዘለዎም። ንሱ ዝያዳ ክደፍኣሉ ክፅዕረሉ ኣብ ዝተፈላለየ ቦታታት ናይ ኤርትራ እናኸደት ነዞም ተሓቢኦም ኣብ ፊስቶ ተዓፅዮም ኣብ ገዛ ተዓፅዮም ዝውዕሉ ዘለዉ ስንኩላንሲ ከተውፅኦም ይላቦ ማለት እዩ። ከምዚ ኣቐድም ኣቢልካ ክትብሎ ዝፀናሕካ ስምኦን ሓወይ፣ ኣብ ዝተፈላለየ ኣጋጣሚ እውን ኣብ ህድሞና ነባሪት ሕልፍ ሕልፍ እንዳበልና ዝተፈላለዩ ባህርያዊ ስንክልና ዘለዎም ኣሕዋት እንዳምፀና ዝተፈላለየ መደባት ንሰርሓሎም ኢና። ብሕጂ እውን ካብዚ ብዝበልፅ ብዝተዓፃፀፈ ከነቕርብ ምዃንና በዚ ግዜ እዚ ቃል ክንኣቱ ንፈቱ። ፅልዋ ማዕረ ክንደይ ሓያል ምዃኑ ዘርኢ ኣጋጣሚ እዩ እዚ። ምኽንያቱ ንስኻ ከም ኣብነት ኮንካ ምስ ወፃኻ ማዕረ ክንደይ ንሰባት ክትፀሉ ጀሚርካ፣ ህያው ኣብነት እዩ ናትካ ዛንታ ማለት እዩ። ኣዝዩ ፅቡቕ። ምስ ልዒልናዮ ዝፀናሕና ኣርእስቲ ዝኸይድ እንታይ ኣሎ? ኣብ ሓደ ሓደ ኣጋጣሚ ዋላ እውን ብኣዝዩ ውሑድ ቁፅሪ ይኹን ዝኾነ ኣካለ ስንክልና ዘለዎም ኣብ ባህሪ ምስ መፅኻ ግን ትርር ዝበለ ባህሪ ዘለዎም ትርኢ ኢኻ። ብቁፅሪ ውሑድ ክኸውን ይኽእል እዩ፣ ግን ኣብ የጋጥመካ ይኸውን። ሕጂ ነዚኦም ዓይነት ሰባት ዋላ ክትሕግዞም እውን እንዳደለኻ፣ ሰናይ ፍቓድካ ኮይኑ ዝኾነ ነገር ኣብ ጎኖም ክትከውን እንዳደለኻ ከለኻ ቁሩብ ንድሕሪት ዝዓግተካ ነገራት እውን ኣሎ። ኣብዚ እንታይ ርእይቶ ኣለካ ንስኻ? ሕጂ ከምዚ ዝበልክዮ ኣዝዩ ዘሰክፍ እኳ ኣይኮነን እንዲ፣ ግን መጀመርያ እቲ ስንኩል እዩ ክሕይል ዘለዎ። እቲ ሓይሊ ኣብ ምንታይ እዩ? ስነ ምግባሩ፣ ቃላቱ፣ ምሽ ንደቅኻ እንታይ እንዳሃብካ ተዕብዮም ኢለኪ ነይረ ብቐዳማይ፣ እቲ ቀዳመይቲ ክፋልና። ስለዚ እቲ ፅቡቕ እናተነገረ ዝዓበየ ቆልዓ ሕማቕ ክዛረብ ኣይክእልን። ካልኣይ ከዓ ብውልቀ ደረጃ ኣብ ስንኩል መፂና ከዓ ቃላቱ፣ ምስ ሰብ ዘለዎ ሪሌሽንሽፕ፣ ምስ ሰብ ዘለዎ ርክባት፣ ምስ ሰብ ዘለዎ ዝምድና ልዕሊ ዝኾነ ሰብ ንስንኩል ኣገዳሲ እዩ። ምኽንያቱ እቲ ሙሉእ ዘሎ ሰብ እዩ እቲ ጎደሎ ዘሎ ክሽፍነልካ ዝኽእል። ኣነ ምስ ኣሕዋተይ ዘይሰማማዕ ተኮይነ መን ክሕግዘኒ ይኽእል? ዋላ ሓደ። ምስ ማዘረይ ምስ ፋዘረይ ዘይሰማማዕ ተኮይነ መን ክሕግዘኒ ይኽእል? ዋላ ሓደ። ሕጂ እቲ መጀመርያ እቲ ምስ ኣምላኽካ ኮንታክት ከምዚ ዝበልናዮ። ካልኣይ እቲ ባህሪኻ ከዓ ልኡም እንትክኸውን ተመራፂ እዩ። እቲ ዝሕግዝ ከዓ ንሱ ሕማቕ ባህሪ ኣለዎ እሞ ኣነ ክገድፎ ኣለኒ ኢሉ ክገድፎ የብሉን። ንኣብነት ኣነስ እንድሕር ከይድ ኣለኹ ንገዛስ ሓንቲ ሄለን ክደፍኣኒ መፂኣስ ፀዲፍያ። ገዲፋትና ክትከይድ ነው ወይ? ከተብፅሓኒ ኣለዋ ገዛይ። ምኽንያቱ ክትሕግዝ ከላ ንመን እያ ትሕግዝ? ንኣምላኽ ንፅድቂ እያ ትሕግዝ መጀመርያ። ድሕሪኡ ኣነ ክጥቀም ገዛይ ክኣቱ። ቀዳማይ ግን ንኣምላኽ ፅድቂ ንክትረክብ ኢላ ክትሕግዘኒ ዘለዋ። እቲ ቀዳማይ ክኸውን ዘለዎ ነገር። ድሕሪኡ ኢኻ ናብቲ ስንኩል ትመፅእ። ስለዚ እቲ ንገብሮ ነገር ንኣምላኽ ስለ ዝኾነ ክንሕግዝ ኣለና። እቶም ስንኩላን ከዓ ክብሪ ኣምላኽ ዝኣክል ነገር ተሰኪምካ ገዕዘይ ዝኾነ ቃላት ክትዛረብ ክትፃረፍ ንዓኻ እውን ፅቡቅ ኣይኮነን፣ ነቲ ክብሪ ኣምላኽ እውን ክብሪ ኣይኮነን ማለት እዩ። ስለዚ ቃላትና እሩማት ክኾኑ ነቲኦም ስንኩላን፣ እቶም ሓገዝቲ ከዓ ክሕግዙ። ምክንያቱ ንመን ኢልካ ክትሕግዞ ንሰብ? ንኣምላኽ ኢልካ ክትሕግዞ። ደቂ ሰባት ንስኻ ኢኻ መጀመርያ ትስሕቦም፣ ናባኻ ከም ዝመፁ ትገብሮም። ንስኻ ትስሕቦም። ንስኻ ጥዑም እንተኢልካ፣ ጥዑም ተዛሪብካዮም፣ ጥዑም እንተመስጊንካዮም፣ እቲ ክልተ ኣንጎሎ ዝሓሰበ ሰለስተ ኣንጎሎ፣ ሓንቲ ኣንጎሎ ዝሓሰበ ክልተ ኣንጎሎ፣ ከምኡ እንዳገበርና ኢና። ኣነስ ከምኡ እንዳገበርኩ እየ ተናቢረ ብሓቂ። ካብቲ ሓደ ናብቲ ሓደ፣ ካብቲ ሓደ ናብቲ ሓደ እናተቀባበሉ እዮም ገዛ ዘእትውንን ዘውፅኡንን ማለት እዩ። ስለዚ ከምኡ ስለ ዝኾነ ነቲ መፂካ ዘሎ ሰብ ብክብሪ ክትቅበሎ ኣለካ። ምክንያቱ ዋጋ እዩ ዝኸፍለልካ ዘሎ። ግዚኡ፣ ጉልበቱ፣ ገንዘቡ እዩ ዝኸፍለልካ ዘሎ። ግዚኡ ክኸፍለልካ ከሎ ክሰርሓሉ ዝግባእ ግዜ ምሳኻ የሕልፎ ኣሎ። ገንዘቡ ክኸፍለልካ ከሎ ጫምኡ ምሳኻ ውዳእ ኣሎ። ምክንያቱ ከይድ ኣሎ ናብ ገዛኻ ዋላ ሓንቲ ዘይጠቀም ክንሱ። ጉልበቱ ከዓ፣ ጉልበቱ ሓይሉ ከዓ ውዳእ ኣሎ ነታ ዊልቸር ንክደፍእ ማለት እዩ። ስለዚ ከምዚ ስለ ዝኾነ ክትምርቕ ኣለካ። ምምራቕ ኣገዳሲ። ስንኩል እንተኾንካ ኩሉ ግዜ ቃላትካ ጥዑም ክኸውን ኣለዎ። ክትምረቕ ክትክእል ኣለካ። ካልኣይ ነቶም እንታይ ዝበሃል፣ ነቶም ከማኻ ዘለዉ ስንኩላን ኣርኣያ ክትኮኖም ኣለካ። ብክልተ መዳይ። እቲ ሓደ መዳይ ነቲ ከማኻ ታሕቲኻ ዘሎ ስንኩል ንስኻ ትፃረፍ ተኾንካ እንታይ ኢኻ ክትምህሮ? እንታይ ትምህሮ ኣለኻ? ሓደ ስንኩል ኣቦ ዝፃረፍ ተኾይኑስ ነቲ ስንኩል ወዱ እንታይ ይምህሮ ኣሎ? ሓደ ዘሎ። ካልኣይ ከዓ ጀነራሊ ክሪቲሳይዝ ክገብር ይኽእል እዩ። ጀነራሊ ክሪቲሳይዝ ክብለካ ከለኹ ጀነራል ንኹላትካ ክፈርደካ ይኽእል እዩ። ሓደ ስንኩል ተፃሪፍኪ በዲልኪ ንዓኺ ንኹላትና ከምኡ ክትገብርና ትኽእል ኢኺ። ብናይ ሄለናታ ኩሉ ከምኡ ይመስሎ። ኩሉ ከምኡ ክመስሎ ይኽእል እዩ እቲ ሰብ። ሕጂ ከምኡ ስለ ዘሎ ንስኻ ኣርኣያ ኢኻ ክትከውን ዘለካ። እዞም ስንኩላን ክነፍዑ ከምዚ ከለውስ ከም ዝገብሩ ክትበሃል ትኽእል ኢኻ ብሓደ ሰብ። ብሓደ ሰብ ከዓ ክትውቀስ ትኽእል ኢኻ። ስለዚ ሕጂ ንስኻ ሲ ንነብስኻ ናይ መውቀሲ ምኽንያት ዲኻ ትኸውን ዘለኻ ወይስ ናይ መንኣዲ ምኽንያት፣ ነቶም ስንኩላን ናይ መሐገዚ ምኽንያት፣ ከፋቲ በሪ ኢኻ ትኸውን ዘለኻ ወይስ ዓጫው በሪ ኢኻ ትኸውን ዘለኻ? ሓደ ሰብ ንዓኻ ዋጋ ከፊሉ እንተዘየመስጊንካዮ፣ እንድሕር ፀሪፍካ ሰዲድካ ይኹን ካልእ ስንኩል ኣይሕግዝን ማለት እዩ። እዚኣ ብንፁር ክትፍለጥ ዘለዋ። ነቶም ስንኩላን ሲ ካልእ በሪ ትዓፅወሎም ኣለኻ ማለት እዩ። ስለዚ ከፋቲ በሪ ደኣ እምበር ዓፀውቲ በሪ ክንከውን የብልናን ማለት እዩ። እቲ ሓጋዚ ከዓ ምሻሎ ከምዚ ስለ ዝበለኒ ኣይሕግዞን እዩ፣ ከምዚ ስለ ዝበለኒ ኣይገብረሉን እዩ ክትብል የብልካን። መን ደኣ እሞ ክገብረሉ? ንስኻ ገዲፍካ ከድካ ፅባሕ ንግሆ ኣብ ሽግር እንተወደቐ ኸ ጣዕሳ ኣሕ ትርጉም የብሉን። ኣሕ ተፀሚመ ገዝኡ ኣብፂሐ ነይረ ተዝኸውን እኮ፣ ተፀሚመ ከምዚኣ ገይረ ነይረ፣ ከምዚኣ ገዚኡሉ ነይረ ተዝኸውን እኮ ዝበሃል ነገር ዋጋ የብሉን። ፅባሕ ንግሆ ተፀሚምካ ዋጋ ከፊልካ እቲኣ ዝሓሰብካያ ክትተግብራ ክትክእል ኣለካ ማለት እዩ። ስለዚ እቶም ስንኩላን ከዓ ከፈቲ በሪ ክኾኑ ኣለዎም ማለት ጠቕሚ ቃላት። ስንኩላን ክጠቕሚ ቃላቶም፣ ከምዚ እኮ እዮም፣ ከምዚ ክንሕግዞም ኣለና ዝብል ሰብ ኣሎ ማለት እዩ። እቲ ዝሕግዝ ዘሎ ሰብ ንክሕግዝ እውን ግዴታ የብሉን። ሕልንኡ ደሪሁ እዩ ወይ ዝሕግዘካ ዘሎ፣ ዋጋ ዝኸፍለልካ ዘሎ። ስለዚ ተዘየመስጊንካዮ ተዘክቢርካዮ ፅቡቕ ኣይኮነን። ኣኽቢርካ መስጊንካ ክትሰዶ ፅቡቕ፣ ዋላ ንዓኻ ፅቡቕ፣ ዋላ ነቲ ሰብ ፅቡቕ፣ ዋላ ነቲ ስንኩል ፅቡቕ፣ ከምዚ ዝበልኩ ማለት እዩ። ስለዚ ኣመስገንቲ መረቕቲ እንዳ ክንከውን ኣለና እምበር ተፃረፍትን ሕማቕ ተዛረብትን እንተኾይና እቲ ሳዕቤናት ካልእ እውን ክመፅእ እዩ ማለት እዩ። ከምዚ ንስኻ ትገብሮ ማለት እዩ። ኣብ ነፍሲ ወከፍ ዘረባኻ ናይ ምስጋና ቃላት ዝዓብለሎ እዩ። እቲ ጥዑም ቃላት ከዓ ንዓና ንኽሕሸና እዩ። ሓቂ ዘረባ እቲ ንገብሮ ኩሉ ነገራት ንዓና እዩ። እቲ ፅቡቕ ነገርሲ ናባና እዩ ዝምለስ እሞ ኩሉ ግዜ ጥዑማት ቃላት ካብ ኣፍና ክወፅኡ ኣለዎም። ስንኩላን ንኹን ወላ ስንክልና ዘይብልና እውን ብሓፈሻ ንኹሉ ማለት እዩ። እዚ ኣርእስቲ እዚ ኣብ ስንኩላን ኣተኪርና ንዛረብ ስለ ዘለና እዩ። ሓራይ፣ ካብ ምስ ሰባት ዘባእሰካ ሓቂ ምስ ሰባት ዘፋቕረካ ሓሶትን ኣየናይ ምመረፅካ? ወይ ከዓ እንታይ ዓይነት ርድኢት እዩ ዘለካ ኣብዚ? ምስ ሰባት ዘባእሰካ ሓቅን ምስ ሰባት ዘፋቕረካ ሓሶትን። ምስ ሰባት ዘፋቕረና ሓሶት ምመረፅኩ ኣነ። ምኽንያቱ እቲ ሓቂ ሓቂ እዩ፣ ኣይቅየርን እዩ። ነቶም ሰባት ግን ምስኦም ተፋቒርካ ነቲ ጌጋ ሓሳቦም ኣረዲእካ ናብቲ ናትካ ሓቂ፣ ናብቲ ሓቂ ክትመልሶም ትኽእል ኢኻ። ማለት እቲ ሓቅስ ከም ዘለዎ ክፀንሓካ እዩ። ሕጂ ካብ ነቲኦም ሰባት ሓሰውቲ እዮም ኢልካ ትኸሶም ብፍቕሪ ምስ ተቐርብዎ ከምዚኣ እንድያ ትብሎ። ኖ፣ ኖ፣ ኣነስ ከምዚኣ፣ ከምዚኣ፣ ከምዚኣ እምበልኩ ክትደግመሎም ኢኻ፣ ክትስልሰሎም ኢኻ፣ እንዳተረድኡኻ፣ እንዳተረድኡኻ ክኸዱ እዮም። ሽዑ ኣብ ሓደ መስመር ክትመጽእ ኢኻ። እታ ሓሶት ሽዑ እንዳተረፈት፣ እንዳተረፈት ክትከይድ እያ ማለት እዩ። እዚኣ ከመይ መሲልካ ከምዚ ምሽ ኣሎ፣ በለስ እሾኽ ኣለዋ ኢልካ ዘይትገድፋ፣ እሾኻ ኣሊኻ ትበልዓ፣ ከምኡ እዩ። በለሲ እሾኽ እንዳተወጋእና ኢና ንበልዖ። ኢና እንዳተጠባባሕና ብእሾኽ። ስለዚ ከምኡ እዩ። ኣብ መወዳእታ ግን እቲ ምቁር ዝኾነ እቲ ምቁር ፍረታ፣ እቲ ምቁር ፍሩታ ንበልዕ። ሶ ሕጂ እቲ ሓሶት ምጽላእ ትኽክል እዩ፣ ሓሶት ምጽላእ ግን ትኽክል ኣይኮነን። ነቶም ሓሰውቲ ናብቲ ሓቀኛ መስመር ከመይ ጌርካ ተምጽኦም እዩ እቲ ኣገዳሲ ነገር። ስለዚስ እቲ ምስ ሰባት ተፋቐር ሓሶት እዩ፣ ሓሶት እያ ትበልጸኒ ንዓይ ማለት እዩ። ንግዚኡ ሓሲናስ ፍቕሪ ንኽንምስርት እዩ ኣብ መወዳእትኡ። ድሓር ዋላ ምስ ተፋቐርካ እውን እታ ሓቂ ከተውፅኣ ትኽእል ኢኻ። ስለዚ ካብ ባእሲ ዘይኮነስ ከመይ ጌርና ናብታ ዕርቅን ናብ ፍቕርን ንመፅእ ስለ ዝኾነ እቲ ዋና ነገር ንግዚኡ ሓሲናስ ነታ ፍቕሪ ክንዕቅባ ይሓይሽ ዝብል ርድኢት ዘለካ። ፅቡቕ። ነዊሕ ኣዕሊልና ካብ ዝሓለፈ ቀዳማይ ክፋል ክሳብ ኣብዚ ግዜ እዚ፣ ጠመተኻ ኣብ ህይወት ዘለካ ጠመተ፣ በቃ ንኹሉ ርዱእ እዩ። ዘለካ ኣተሓሳስባ ኣዝዩ ዝገርም እዩ። ልቦናኻ፣ ኣተሓሳስባኻ፣ ኩሉ ነገር ማለት እዩ። ግን ሓደ ሓደ ግዜ ሰባት ምዃንና ከይተርፈና ዝኾነ ስምዒታት ክረኣየና ይኽእል እዩ። ከም ሰብ ንስኻ ተስተማስል ዶ? ድሕር ተስተማስል ኮንካ ኸ መዓስን ኣብ ከመይ ዓይነት ኩነታትን ኢኻ ተስተማስል? እዋ፣ ከም ሰብ ሕጂ ምስትምሳል ምብስጫው ናይ ግድን እዩ። ሕጂ እቶም ቀንዲ ዘስተማስለሎም ክልተ ነገራት ኣለዉ። እቲ ሓደ ከምዚ ዝበልኩኺ ናይ ኣቦይ ኩነታት ብጣዕሚ የሕዝነኒ። ብፍላይ ነዚ ሕጂ ዝረኣኽዎ ዘለኹ ኩነታት ንኽርኢ ብዙሕ ሃረር ኢሉ፣ ብዙሕ ጽዒሩ፣ ብዙሕ ደኺሙ እዩ። ንሱ እንተዝሪኦ ደስ ምበለኒ። ካልኣይ እቲ ቃንዛይ ከዓ ከምዚ ለይቲ ድቃስ የብለይን፣ ካብ ዝድቅሶ ዘይድቅሶ በዝሕ፣ ገለገለ። ሕጂ ንሱታት የስተማስለካ እዩ። ግን ምስትምሳል ዘይኮነ ሽግር ክንደይ ግዜ ትህቦ እዩ እቲ ዋና ነገር። ነዊሕ ድዩ ሓፂር፣ ከመይ ማኔጅ ትገብሮ፣ ምስ መን ኮንካ ዝብሉ ሕቶታት ክምለሱ ኣለዎም። መዋእልካ በቃ ከምዚ ገለገለ ሰባት ኣለውስ ብንእሽቶ እንከለዉ ብዝሰምዓ ነገር ክሳብ ዝኣርጉ ከስተማስሉ ዝነብሩ። ከምኡ ክኸውን የብሉን። ኣብ ዝኾነ ታይም ጠጠው ክብል ኣለዎ እቲ ምስትንታን ዝበሃል ነገር። ንኣብነት ኣነ ሕጂ ባባይ ምስ ተሰወ ብጣዕሚ ሓዘን ተሰሚዕኒ፣ ብጣዕሚ ተጎዲኤ። ግን ኣብ ዝኾነ ታይም ከዓ ጠጠው ኣቢለ እዮ። ምክንያቱ ወላዲ ኣይነብርን፣ እቲ ሓዘን ግን ከብቅዕ ኣለዎ። ሶ ከምኡታት ክህልወና ኣለዎ፣ ደረት ክህልዎ ኣለዎ ንኩሉ። ብፍላይ ከዓ እዚ ምስትንታን ዝበሃል ነገር ወይ ከዓ ምምራል ዝበሃል ነገር ደረት ክህልዎ ኣለዎ። ናይዚ ቃንዛ ዝበልኩኻ ከምኡ እዩ። ኣምላኸይ ስለምንታይ ከምኡ ኾነ? ስለምንታይ ሎም መዓልቲ ሕማቕ ውዒለ? ትኸብረሉ ኣለኻ ዲኻ? ከምቲ ቀዳማይ ዝበልኩኻ ንናትካ ክብሪ ናይ ብሓቂ ክትብል ኣለካ። ስለዚ ቀልጢፍካ ቀልጢፍካ ከምዚ ዳዊት ምስ ተጋግየስ ቀልጢፉ እዩ ናብ ኣምላኽ ዝምለስ ነይሩ። ቀልጢፉ ሓሙኽሽቲ ተለስኒሱ ናብ ኣምላኽ ይምለስ ነይሩ። እዚ እንታይ እዩ? እቲ ሓጢኣት እቲ ምስትንታን ነዊሕ ግዜ ምስኡ ንኸይጸንሕ ይሕግዞ ነይሩ። ስለዚ ቀልጢፍካ ናብቲ ኣቦኻ ምግያይ ይሓይሽ። ከምኡ ጌርካ ደረት ክትቦ ኣለካ። ንሓዘን ይኹን ንቃንዛ ይኹን ንስቓይ ይኹን ንሽግራት ይኹን ነቲ ናይ ሰባት ጉድኣት ይኹን ዝተፈላለዩ ነገራት ቀልጢፍካ መግትኢ ክትገብረሉ ክትክእል ኣለካ። ብዙሕ ግዜ ምሳኻ ክጸንሕ የብሉን እቲ ስምዒት። ቀልጢፍካ ኣብ ኣእምሮኻ ክጠፍእ ኣለዎ። ጽቡቕ። ብዓቢኡ እውን ኣብ ህይወት ዘጋጠመ ነገራት የጋጥመና። ክንቅይሮ እንድሕር ደኣ ዘይንኽእል ኮይንና፣ ሓሳባትና፣ ግዜና፣ ገሌና ኩሉ ነገር ክንስውኣሉ የብልናን። ከነስተማስል ክንብል ከለና ሳብ ሓደ ነገር ኣብኡ ኣተኪርካ ምባል ማለት እንድዩ። ስለዚ ክንቅይሮ እንድሕር ደኣ ዘይንኽእል ኮይንና ነቲ ዘጋጠመና ነገራት ክንገድፎ ጥራሕ እዩ ዘለና። እቲ ተመራጺ ንኹሉ ነገርና፣ ንጥዕናና፣ ንኽንስጉም ንቕድሚት እውን ክሕግዘና እንድሕር ደኣ ኮይኑስ ንኹሉ ነገር ጽቡቕ ነገር እዩ ማለት እዩ። ሕጂ እንታይ እዩ ኩሉ ግዜ እቲ ስምዒት ቀልጢፉ ክጠፍእ ኣለዎ። ከምዚ ዝበልክዮ ከ ክልተ ኣማራጺ እዩ ዘሎ ብህይወት። ትቕይሮ ተኾንካ ትቕይሮ፣ ዘይትቕይሮ ተኾንካ ከም ዘለዎ ትቕበሎ። That's it። ወይ ክትቅይሮ ኣለካ ወይ ክትቅበሎ ኣለካ። ካብዘን ክልቴን ሓደ እየን። ሕጂ ኣነ ስንክልናይ ክቕይሮ ይክእልኒ ከም ዘለዎ ተቐቢለ ይነብር ኣለኹ። ስለዚ ወይ ክቕይሮ ኣለኒ ወይ ክቕበሎ ኣለኒ። ፋይናሊ ሕጂ ኣብኡ ኢና ንመጽእ። እቲ ስምዒት ግዜ ክወስድ የብሉን፣ ኣእምሮኻ ክተሓዝ የብሉን። ካልእ ስራሓት ኣለዎ፣ ካልእ ፕሮግራማት ኣለዎ ኣእምሮኻ። እንድሕር ኣብኡ ጥራይ ሒዝካዮ ግን ኣእምሮኻ ይዕጾ እዩ። ሓደ ፕሮግራም ጥራይ እዩ ዝሕዝ። ካልእ ካልእ ፕሮግራማት ክመጽእ ኣለዎ ኣብ ኣእምሮኻ። ድርሰት፣ ፊልም፣ ተዋስኦ፣ ገለገለ ካልእ ከምኡ ዓይነት ፕሮግራም ከተምጽእ ክትክእል ኣለካ። ግን እቲ ቅዛነት፣ እቲ ናይ ሓዘን ስምዒት ካብ ኣእምሮኻ ቶታሊ ቀልጢፉ ብዝተኻእለ መጠን ቅልጡፍ ቀልጢፍካ ከተጥፍኦ ኣለካ። ከምዚ ምሽ ሓዊ እንድሕር ተቢሉ፣ እንድሕር ላምባ ኣብ ዝፈሰሶ ቦታ ኣቢሉስ እንታይ ትገብሮ? ቀልጢፍካ ነቲ ሓዊ ተጥፍኦ፣ ተልግሶ ኣለካ። ተልግሶ ኣለካ። ስለዚ ከምኡ እዩ። ሓዘን ከዓ ከምኡ እዩ። ከም ሓዊ እዩ ዝባላዕ። ስለዚ ቀልጢፍካ ከተጥፍኦ ኣለካ ካብቲ ኣእምሮኻ ወይ ካብቲ ልብኻ ማለት እዩ። ንእግዚኣብሔር ከዓ ሓዘን ልበይ ኣርሕቐለይ ምባል ኣገዳሲ ኮይኑ ይስምዓኒ ማለት እዩ ኣብ መወዳእታ። ጽቡቕ። ኣዝዩ ደስ ዝብል ኣተሓሳስባ ኢኻ ትነግረና ዘለኻ ስምኦን ሓወይ። ብሓቂ ንንውሕ ዝበለ ግዜ ሎሚ እውን ሒዘኩም እየ። ቡና ናብ ምዝዛም ገጻ እያ። በረካ እያ ዘላ። ተሪፈናና ዘለዋ ሕቶታት ሓደ ክልቲኤን ክኾና ክንዛዝም ኢና። ኣብ ናትካ ድሌት ክፈልጥ ስለ ዝደሊ ክልተ ሕቶ ጥራሕ እየ ክሓተካ። ኣብ ህይወትካ ክትሪኣ ትደሊ ከተማ ኣየን እያ? ወይ ሃገር ክትከውን ትኽእል? ወል ኣነ እኳ ካብዛ ምጭውቲ ከተማ ኣስመራ ክወፅእ ብዙሕ ድሌት የብለይን። እንተወፅእ ግን ከተማ ፓሪስ ትምስጠኒ እያ። ካልኣይቲ ከተማ ከዓ ከተማ ለንደን ብጣዕሚ እየ ዝፈትዋ። እቲ ህንፃታታ፣ እቲ ባሳት፣ እተን ዓበይቲ ቀያሕቲ ባሳት ብጣዕሚ ክስቀለን ላዕልን ታሕትን። ክስቀለን ሃንቀውታ ኣለኒ። እምበር ካብ ኣዝማሪኖ ንወፅእ እንዴ ኣነስ ኣይገብረለይን ነብሰይ ከማን። ኣስመራ ብጣዕሚ ኢኻ ትፈትዋ። ብጣዕሚ ብጣዕሚ። ግን ኢንተርናሽናል እቲ ኩነታት ከዓ ክንሪኦ ስለ ዘለና፣ ዓለም ከመይ ክንፈልጥ ስለ ዘለና እምበር ካብ ኣዝማሪኖ ይውፃእ። ሓሳብ ልብኻ የስምረልካ። ኣሜን ሄለ፣ ኣሜን። ሰላም ሓወይ። መኪና ኸ ከመይ ዓይነት መኪና ክትዝውር ትምነ? ዝኾነት ዓይነት መኪና ብጣዕሚ እየ ዝፈቱ። ብዝያዳ ግን ፕራዶ። ፕራዶ፣ ዋው። ያ። ፕራዶ መኪና ብጣዕሚ እያ ትምስጠኒ። ብፍላይ ከዓ ብላክ እንተኾይና። ጸላም ሕብሪ። ብላክ ፕራዶ መኪና ብጣዕሚ እየ ዝፈቱ። ጽቡቕ። ትበጽሖ ኢኻ። ሓሳብ ልብኻ ይስምረልካ፣ ትበጽሖ ኢኻ ኸዓ። ክትዝውር ኢኻ ኸዓ ሓንቲ መዓልቲ። ኣሜን። ኢሉ ንዕናይ ክማልኣኪ ኢልካ ኣብ ከተማ ክላ ክትገብረለይ ኢኻ። ኣሜን፣ ኣሜን፣ ሄለ፣ ኣሜን። ኣላ፣ ካብ ገዛ ሒዝና ክንመጽእ እምበር፣ ሒዝና ክንመጽእ፣ ሒዝና ክንምለስ ንገዛ። ያኔላይ ኣውቲስታ ክንኸውን። ያኔላይ። ሃናጺ፣ ኣበራታዒ፣ ሞራል ወሃቢ ዝኾነ ጎረቤት እዩ ዘለና። ግን ከም መልእኽቲ ከሕልፋ ዝደሊ ሓንቲ ነገር እንታይ ኣላ መሲልኪ ሓፍተይ? ኩሉ ትዛረቦ ነገር ጽባሕ ንግሆ ኣብ ቅድሚ ኣምላኽካ ጸብጻብ ትህበሉ ኢኻ። ኩሉ ቃላትካ ብምሉእ ኣብ ህይወት ከለኻ ትዛረቦም ቃላት ጽባሕ ንግሆ ኣብ ኣምላኽ ጸብጻብ ትህበሎም ኢኻ። እቶም ዘመጉሱ ትምጎሰሎም፣ እቶም ዘቕጽዑ ትቕጽዓሎም። ስለዚ ነቲ ሰብ ጥራይ ኣይኮንካን ዳሜጅ ትገብሮ ዘለኻ። ዋላ እቲ ኣብ ኣምላኽ ዘለካ ተኣሽሙ እውን ይጎድል እዩ። ኩሉ እቲ ደልዮ ነገራት እግዚኣብሔር ኣምላኽ ይሓግዝካ፣ ክትበጽሖ ኢኻ ኸዓ። በዚ ትኸዶ ዘለኻ ኸዓ ወላ ሓንቲ ጥርጥር የብለይን። ዕድመን ጥዕናን ጥራሕ ይሃብካ። ኣሜን፣ ኣሜን ሄለነይ። ኣብ መወዳእታ ንዓኻ ዕድል ክበካ ክትብሎ ትደሊ ነገራት እንድሕር ደኣ ኣሎ ኮይኑ ዕድል ንዓኻ ክንበካ እሞ መደብና ክንዛዝም። ኦኬ፣ ኣብ መወዳእታ፣ ከምዚ ኣቐዲመ ዝጠቐስክዎ ህዝቢ ኤርትራ ኣብ መላእ ዓለም ዘሎ ዓብዩ ንእሽትኡ ሰብኣይ ሰበይቲ ኩሉ ኣብ ጎነይ ኮይኑ ኣቦ ኣደ ሓዋ ሓፍቲ ኮይኑኒ እዩ። መጀመርያ ንዕኡ የመስግን። ቀጺለ ነዚኦም ክቡራት ቤተሰበይ ስለቲ ዝገበሩለይ ውዕለት ኩሉ የመስግኖም። ናይ ብሓቂ እቲ ውዕለቶም ዝኽፈልሉ ግዜ በጺሑ ከምዚ ኢለ በቒዐ ክምስክረሎም ምብቃዐይ ከኣ ንኣምላኽ ልዕሊ ኩሉ የመስግኖ። ንኣባላት ህድሞና ነባሪት ከኣ የመስግኖም። ከምዚ ኢሎም ኣብ ቤተይ ነዊሕ መንገዲ ተጓዒዞም ምስ ንብረቶም፣ ምስ ናውቶም ኩሉ ነዊሕ መንገዲ ተጓዒዞም ንዓይ ኢንተርቪው ክገብሩ ናብዚ ስለ ዝመጹ ኣዝየ ከመስግኖም እደሊ። ኣብ መወዳእታ ግን፣ ኣብ መወዳእታ ከሕልፋ ዝደሊ መልእኽቲ ሄለን ሓፍተይ፣ ንዝኾነ ስንኩል ኣብ ዓለም ዝኾነ ይኹን ስንክልና ይሃልኻ፣ ዝኾነ ይኹን ጸገም ይሃልኻ፣ ዝኾነ ይኹን ሽግር ይሃልኻ፣ ዘይከኣል ነገር የለን። ኣይከኣልን ምባል ኣይትኽኣሉ በቃ። ኩልኹም ስንኩላን ኣብ መላእ ዓለም ዘለኹም ትሰምዑኒ ትህልዉ ተስፋ እገብር። ኣይከኣልን ምባል ኣይትኽኣሉ። ሓንቲ ብእግራ ነፋሪት ትዝውር መንእሰይ ኣላ። ኣነስ ኣይከኣልን ምባል እየ ዘይክእሎ ኢላ እሞ፣ ኣይከኣልን ምባልሲ ክንክእሎ የብልናን ንሕና። ስለዚ ልዕሊ እቶም ዝኽእሉ ስለ ንኽእል፣ ብግብሪ ከኣ ስለ ዝተረጋገጸ ማለት እዩ። እሞ ነዚ ክብል ይደሊ። የቐንየለይ ሄለነይ፣ ኣዝየ የመስግነኪ ስለ ግዜኺ፣ ስለ ተገዲስኪ ኢንተርቪው ምግባርኪ የመስግን። ዕድመን ጥዕናን ይምነ ንኹሎም ኣባላት ህድሞና ነባሪት፣ ስፔሻሊ ከኣ ንዓኺ ሄለ ሓፍተይ። ኣሜን፣ ኣሜን። እንሻላ ከምዛ ናተይ ንዓኺ ከኣ ኢንተርቪው ይገብረኪ ክኾን ሓንቲ መዓልቲ። ባዕልኻ ጽቡቕ ደስ እንዳበለኒ። የቐንየለይ ሄለን ሓፍተይ። የቐንየለይ። ኣነ እውን ብልቢ እየ ዘመስግነኩም። ካብታ ናይ ዕረፍቲ ግዜኹም፣ ብፍላይ ከኣ ንማማ ለተገርግሽ ካብታ ናይ ዕረፍቲ ግዜኣ ከምዚ ኢለ ነዊሕ ግዜ ስለ ዝሓዝኩኹም፣ ስለቲ ዝሃብኩምኒ ግዜ ብልቢ እየ ዘመስግነኩም። የቐንየለይ። ብሽመይን ብሽም ኩላቶም ኣባላት ህድሞና ነባሪትን። የቐንየልና ንሕና እውን ሄለን ሓፍተይ፣ ንኹሎም ኣባላትክን ነመስግን። ብጣዕሚ ልባዊ ምስጋና። የቐንየልና። ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ንሎማዓንቲ ዘዳለናዮ መደብ ኣብዚ ወዲእና ኣለና። ከም ቃልና መሰረት ካልኣይ ክፋል ኣብ ቤቱ ብምኻድ ክንገብረልኩም ኢና ኢልናኩም ነርና። ኣብ ክቡር ቤት እንዳ ኣቶ ኣብርሃም ኢና ኣምሲና ዘለና፣ ምስ ክብርቲ ወላዲትና ማማ ለተገርግሽ፣ ከምኡውን ክቡር ሓውና ስምኦን ኣብርሃም ኢና ውዒልናን ኣምሲናን ዘለና። ንዝገበርናዮ መደብ ፈቲኹሞ ክትኮኑ ተስፋ እንዳገበርና፣ እዚ መደብ እዚ ምስ ትፈትዎ ናብ ኩሉ ንኽባጻሕ ላይክ ኤንድ ሼር ክትገብሩ፣ ብዓቢኡ ኸኣ ኣባላትን ስድራ ቤትን ናይ ህድሞና ነባሪት ንምዃን ሳብስክራይብ ክትገብሩ በዚ ኣጋጣሚ እዚ ንሕብረኩም። እዚ መደብ እዚ ብጽፉፍ ኣገባብ ናባኹም ንኽበጽሕ ንዝገበሩ ቀረጽቲ ስእሊ፣ ቀራጺ ስእሊ ሳዳ ግርማይ፣ ቢንያም ቤንጆ፣ ከምኡውን ዳይሬክተርን ደራስን መምህር ኣልጌና ወልደማርያም፣ ምስ ኩላቶም ኤዲተራት ከምኡውን ኣባላት ናይ ህድሞና ነባሪት ብምዃን ኢና። ኣብ ቀጻሊ ብኻልእ መደብ። መደብ ክሳብ ንራኸብ ኩሉ ሰሰናይ ንዓኹም።